نابتي أب سماي زلو يقلب كمي ميتكم إخم حيوتكم ون مس كريستوس أب أملاخ تسويرا الله إت حيوتكم زخانة كريستوس مستقلت نسخاتكم ون مسؤ بخبري كتقلتوا إخم هاللويا يسوع كريستوس قويتاي دقيما نزق عليكم بوئي نجزي أبيهر إندا ترد عنا نسماي إندا تأمتنا نابت أبلع الزلو نايلع الزوع إندا تأمتنا نجزي أبيهر بزرف دزي خنا مسكنوينا جزي أبيهر استمسجنا يخون دقيم مس كريستوس كام متنسيكم يخم مو قلبكم أبت أب سماي زلو نجارات أبتي كريستوس أبيمان أملاخ تقميت أو زلو جبرو عمركم نابتي أمدر زلو زي كونس نابت أب سماي زلو يقلب كمي ميتكم إخم حيوتكم ون مس كريستوس أب أملاخ تسويرا الله إت حيوتكم زخانة كريستوس مستقلت نسخاتكم ون مسؤ بخبري كتقلتوا إخم هاللويا قدوس العالم وزخان كاكزي أبيهر أبلع علي بآخا زتقبر لنا نقر الله هاللويا نز نقرات زي كان حسب دماتت أوعنا لنا أكزي أبيهرين مسكن قويتا بزم عالت زي أمرنا كل نسخة تقاطات أرو يتسأل الله نلب نفس وكفنا أكزي أبيهر هاللويا نابتنا إلى علت وعاخت أمت أكزي أبيهر أبو خطرت أنا يتسأل الله إنه أبتي أبسب زلو نجرسي إتي أبسب زلو منفس أنت زي كوين زفلت أيلن تتصحيف الله إتي أبجزي أبيهر زلو نجر دما نجزي أبيهر منفس أنت زي كوين زفلت أيلن هاللويا نتنات كحساب كنفلت إجزي أبيهر أبو نتنات كمخري كنفلت إجزي أبيهر أبو لوم إجزي أبيهر منفس كخبز حلنا قويتاي تسأل الله منفس قدس كبزحلنا قويتا يتسأل الله إنه منفس مالأم إتابيت كا أنكت التباهيلو خمسة صحفة قويتا منفس كا إزيابيه ربو أبز قبائي خبزح يتسأل الله قويتا سب زي منفس كا إزيابيه نلعل خط أمتاي كإلنيو سب زي منفس كا እግዚአብሔር አምላኸይናት ከሐሳብ ክፈልጥ አይከልኒ مفلات مستير መንግስት አምላኽ ናዓኻትኩም ተዋሂቡ እዩ ተባሂሉ ከምስ ተጻሕፈ ነዚ ምስጢር እዚ ንፈልጠሉ ድማ እግዚአብሔር አቦ ናትካ መንፈስ ይመጎይታ በመንፈስካ ክትመልአና ኣብ ጸጽባሕ እግዚአብሔር ይጽልልኹ ሃሌሉያ ካብ ጽምዋ ከተውጻና ጎይታ ካብ ምስቁርቋር ከተውጻና በመንፈስካ እግዚአብሔር አቦዬ ካብ ዛሕሊ ከተውጻና እግዚአብሔር باسم يسوع كريستوس يتسلل الله إذا قبائي حيل خمل እግዚአብሔር አቦ ምስጢራት ዝገልጽ መንፈስካ እግዚአብሔር ዝጉባኤ خمل كما يجرك قلوب كابهلا ونتكاوتي كما يجرك نبي
كابلاونتك وسي كما يجرك خلو كابلاونتك وسي كما يجرك نبر كابلاونتك وسي كما يجرك خلو كابلاونتك وسي كما يجرك نبر كابلاونتك وسي مساخات تدخمكو مساخات تبرتاعكو مساخات تبيبوني مساخات انت زي يسوس علو انت زي يسوس علو انت زي يسوس علو كل انت زي يسوس علو كل انت زي يسوس علو كل انت زي يسوس نايت نفاس يا محادري نايس قمتي تقطعتري كل انت زي يسوس علو كل انت زي يسوس علو كما يجرك خلو كابلاونتك وسي كما يجرك نبر كابلاونتك كما يجرك خلو كابلاونتك وسي كما يجرك نبر كابلاونتك وسي مساخان تدخمكو مساخان تبرتاعخو مساخات تعموني مساخات تفيقوني كل انت زي يسوس علو كل انت زي يسوس علو هللويا كل انت زي يسوس علو كل انت زي يسوس نايت نفاسي يا محادري يسوس نايس قمتي تقطعتري ነገራት እንተጸልመተኳ እግዚአብሔር ሃሌሉያ ንስኻ ግን ምሳና ስለዘለኻ ነመስግነካለ ንስኻ ኣብ ህይወትና ስለዘለኻ እግዚአብሔር ጎይታ ኢየሱስ ንስኻ ጓሳና ስለዝኾንካ ነመስግነካለና ኣብ የማን ኣምላኽ ስለዘቐመጥካና ነመስግነካለና ሃሌሉያ أبلع علي نتموتو هاللويا أبلع علي ستقبلنا نجر سلزلو እግዚአብሔር نعو እንዳለ أنا نمسكنك لنا እግዚአብሔር كم
ከምቶም ተስፋ ዘይብሎም ስለዘይኮና ተስፋ ስለዘለና ሃሌሉያ ናይ ዘለዓለም ህይወት ስለዘለና ነመስግነካ ኣለና እግዚአብሔር ጎይታዬ ናብቲ ናይ ላዕሊ ጥራሕ ክንሓስብ እግዚአብሔር ክትረዳእና ይጽልለኹ ብመንፈስካ ክትምህረና እግዚአብሔር አቦ ክትምዕደና እግዚአብሔር ልብና ብናይ ላዕሊ ነገር ክትሓዝ ሃሌሉያ በሰማያዊ መንነት ክትሓዝ እግዚአብሔር ክትረዳእና ይጽልለኹ መድሓን ኮይኑልና እሞ እግዚአብሔር ነመስግነካ ኣብ ላዕሊ ንሪኦ ነገር ስለዘሎ እግዚአብሔር ነመስግነካ ኣለና ዕድመና ኣብዚ ምድሪ ስለዘይውዳእ ሃሌሉያ ንዘለዓለም ምሳኻ ስለንነብር ንዘለዓለም ምስቲ ኣቦ ብርሃናት ስለንነብር ነመስግነካ ኣለና እግዚአብሔር እዚ ኩሉ ኻባኻ ይኾይኑልና ባና ዝተሰርሐ ነገር ስለዘይለ እግዚአብሔር አቦ ናትካ ፍቅሪ ክተርኢ ኢልካ ናትካ ምሕረት ክተርኢ ኢልካ እግዚአብሔር አቦዬ ንዓና ብናፃ ዝሃብካዮ ውህበት ስለዝኾነ ነመስግነካ ኣለና እግዚአብሔር ኢድ ሰብ ሕዋስ ዘይብሉ ዓብ ነገር ኣብ ህይወትና ስለዝገበርካ እግዚአብሔር አቦ ስምካ ይባረኽ ካብ መንጋጋ ፀላኢ ስለዘውፃኻና ጎይታ ካብ መንገዲ ጥፍኣት ስለዝመለስካና እግዚአብሔር ባኻ ዓብ ምሕረት ተገይሩልና እሞ እግዚአብሔር አቦ በዚ ረፍቲ እዚ ነመስግነካ ኣለና እግዚአብሔር ኣምላኽ እነሆ እግዚአብሔር ህዝብኻ ኣብ ቅድመኻ ኣሎ እግዚአብሔር አቦ በመላእክት ከነመስግነካ እግዚአብሔር አምላኸይ ሃሌሉያ መንፈስካ በኃይሊ ኣብዚ ቦታ ኸዓይ እግዚአብሔር ይጽልለኹ ሓቀኛ ዝኾነ ምስጋና ከነመስግነካ እግዚአብሔር አምላኸይ መንፈስካ እግዚአብሔር እንደገና ክመልአና ብስም ኢየሱስ ክርስቶስ ንጽልለና እግዚአብሔር አቦ ድኻም ዘበለ ካብ ህዝብኻ ከርሕቕ ጎይታ ሃሌሉያ ልብ ነፍስ ወከፍ ህዝብኻ እግዚአብሔር ክትዝምኖ ብሽም ኢየሱስ ይጸልለኹ እግዚአብሔር ኣብዚ ቦታ ይሁን ህልውናኻ እግዚአብሔር አቦ ኣብዚ ቦታ ይሁን ሃሌሉያ እዚ ጉባኤ ብመንፈስካ ይምላእ እግዚአብሔር ሓድሽ ነገር ይኹን እግዚአብሔር አቦ ሓድሽ ሓይሊ ይኹን እግዚአብሔር አቦ እትንድኹም ዘበርትዕ መንፈስካ ሃሌሉያ እቲ ሓይሊ ዝህብ መንፈስካ እግዚአብሔር ኣብዚ ጉባኤ ይምላእ ኣብዚ ጉባኤ ይምላእ እግዚአብሔር ካልእ ውሬታ የብልናን እግዚአብሔር አቦ ንዓኻ ክነመስግን ኢና ተኣኪብና እግዚአብሔር ኣምላኽ እዚ ሕብረት ጎይታ ባዕልኻ ጠሙቶ እግዚአብሔር አቦ ንስኻ ኣገልግሎ እግዚአብሔር ጎይታ እቶም ብመዝሙር ዘገልግሉኻ እግዚአብሔር አቦ
بقال زغلغلو እግዚአብሔር ረድኤትካ ክበዝሓሎም ይጸልለኹ ጎይታ ብመንፈስካ ከገልግሉ ጎይታ ይጸልለኹ ሃሌሉያ ኃይል ክትቦም ጎይታ ይጸልለኹ ጥበብ ክትቦም ጎይታ ይጸልለኹ በስም ኢየሱስ ክርስቶስ ኩሉ ንጥፈታት ኣብ ዝጉባኤ ዝካየድ ብመንፈስካ ይኹን እግዚአብሔር ንዓኻ ንህቦ ለና እግዚአብሔር አቦ ንዓኻ ኣሕሊፍና ንህቦ ለና እግዚአብሔር ንስኻ ተቆጻጸሩ ንስኻ ሕለፎ ጎይታ ከም ምኽርኻ ከም ሓሳብካ ከም ትናትካ ፕላን ይኹን እግዚአብሔር አምላኽ በስም ኢየሱስ ክርስቶስ አሜን نفس وقفنا إيدو تحلفنا نفس وقفنا إيدو تدحسسنا هالليا مس دحسسنا أي مقيار زمت مس دحسسنا أي ملوات زمت هالليا إدكا منفسكا نتصبابير لنا بس ساعة زي هالليا حليفكا كيرنا إجزابير أب هالليا زي تلوت أهيوتنا كير إجزابير أب هالليا مقيار كابخا يوزركب هالليا
ጎዲሉኒ ኣነስ ልበይ ምሳኩኻ ኣዛዚ ፍጥረታት ጀልባይ ተወጢካ እንታይ ጎዲሉኒ ልበይ ምሳኩኻ መርበበይ መሊኡ እንታይ ጎዲሉ
እንታይ ክስኢነ ከኹሉ ጠሪቶ ዳተኸናኸነ ብብዝሒ ፀግኦ እነኹ ደው ኢለ ትኹሉ ዝኽእል ኣብ ጎነይ ምስ ኮነ እንታይ ጐዲሉኒ እንታይ ክስኢነ ብኹሉ ጠሪቱ ዳተኸናኸነ ብብዝሒ ፀግኦ እነኹ ደው ኢለ ሃሌሉያ
صلاة خبر كنشل النغوبي والتغبيب بالزحالف كوبولنا تخبرني علها أخبرك عني بمهنتك يبارك تغبر سمكا من كويني عنس كبير بأخاص الأمر رغيبة صلاة خبر كنشل النغوبي والتغبيب هللويا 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 أخبرك عني غانسها يبارك تغبرك هللويا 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 كبر اللي كبر اللي كبر اللي كبر اللي نقص اللي نقص اللي نقص اللي نقص اللي نقص اللي هللويا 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 كبر اللي كبر اللي كبر اللي كبر اللي كبر اللي تسوى كل خوي سمعني رادياتي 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 صلوتي كبرحك إذا سمعوا رادياتي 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 تمركب كل خوي سمعني رادياتي رادياتي عويتي كبرحك إذا سمعوا رادياتي زحالف كوبولنا تخبرني علها أخبرك عني بمهرتك يبارك تخبر سمكا من كويني عانس كبير بأخص الأمر قيمة صلاتي خبر كم جيشك النغوبي والتغيير هللويا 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 أخبرك عني غنسها يبارك تخبر سمكا هللويا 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 كبر الليل كبر الليل كبر الليل كبر الليل نقص الليل نقص الليل نقص الليل نقص الليل نقص الليل نقص الليل هللويا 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 كبر الليل كبر الليل كبر الليل كبر الليل هللويا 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 نقص الليل نقص الليل نقص الليل ناي هللويا ناي حاجوس تقابيو مقربا بقدميخا اتنين عالم
ቅድሜኻ እጸንዓሉ የማኔት ኢድካ ካባላፋት ብሩር ካብ ሃብቲ ካብ ወርቂ ሕጊ ናይ ኣፍካዮ ናይ ውሽጠት ዕረፍቲ መዓልታት ኣብ ቅድመይ በረኸት ኣብ ቅድመይ እናረኣኹኻ ተለምለም ሕይወተይ መዓልታት ኣብ ቅድመይ በረኸት ኣብ ልዕለይ እናረኣኹኻ ተለምለም ሕይወተይ መሊሰ ጠብቅካ ይህበካ ልበይ ንስኻ ግዝኣዮ ንብረተይ ምስ ቤተይ ኣምላኽ ግዝኣና ንስኻ ሃሌሉያ ኣምላኽ ምልኽ ኣብ ህይወትና ሃሌሉያ ብነገራት ኣይንተሓዝ ሃሌሉያ ኣብ ሰማይ ንዓኻ ካብ ረኸብኩ ኣብ ምድሪ ዘድልየኒ የብለይን ሃሌሉያ እስኻ ኢኻ ልዕሊ ኩሉ ሃሌሉያ ኢየሱስ ናፊቐካ ከሪኦ ንገጽካ ፍትወይ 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 ልበይ ዝፈትወካ ኢየሱሰይ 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 ኣነ ዝፈትወካ መዓሲኻ ትመጽእ ኣነስ ናፊቐካ ከሪኦ ንገጽካ فتوي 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 لبي زفتوك يسوسي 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 أنا زفتوك مع سيخات مت أنا سنافقك كريون قتك بيمان بتقى نخلو رئيو حدكوا يرخبكن واي تعنزريو عمدري أطعمل نفسي زتبيك دليتي إزيو كريون قتك بيمان بتقى نخلو رئيو حدكوا يرخبكن واي تعنزريو عمدري أطعمل نفسي تتبيك دليتي إزيو كريون قتك فتوي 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 لبي فتوك يسوسي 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 أنا فتوك مع سيخات مت أنا سنافقك كريون قتك هاللويا
زمدري حلفاي ترفايو أيكون النبري أنا المساحة من بريح الشر دليتي ازيو كبر خاقي كله شقيو نبرانا زمدري حلفاي ترفايو أيكون النبري نعايق مسافة من بريح شني دليتي ازيو كبر خاقي فتوي فتوى لبي فتوك يسوسي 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 أنا فتوك مع صفات مت أنا سنافقك كريون بيتك أنا زفتوك مع خاتمت أنا سنافقك كريون جتك فتوي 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 لبي فتوك يسوسي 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 أنا زفتوك مع خاتمت أنا سنافقك كريون جتك زفلتو النصاي حلل كتبيك هاي كبرها قلت واي بعيني كريوي فتوي نعمو قطعي كنتو بزيكا خيل بولوي زفل
ጎይታዬ በምንታይ ከመስግነካ በምንታይ ነዝዓብ ስምካ ኢየሱሰይ በምንታይ ከመስግኖይ በምንታይ ቃላት ዝሓፅረኒ ወጎይታይ በምንታይ በምንታይ ከመስግኖይ በምንታይ ነዝዓብ ስምካ ኢየሱሰይ በምንታይ ከመስግነከ በምንታይ ቃላት ዝሓፅረኒ ወጎይታይ ቃላት ዝሓፅረኒ ወጎይታይ ቃላት ዝሓፅረኒ ወጎይታይ ኣብ ቅድሚ ሽማሙንቲ ትቖመለይ ስለይቲ ጣበቕ ድማ ጎተለይ ንኹሉ ተትጋረይ ኣብዚኻዮ ንሓይሊ ጸልማት ብስልጣንካ ስዒረዮ ተመስገን ብለካ ንስምካ ኣኽቢረዮ ተመስገን ብለካ ንስምካ ኣኽቢረዮ ተመስገን ብለካ ንስምካ ኣኽቢረዮ ተመስገን ብለካ ንስምካ ኣኽቢረዮ ኣብ ቅድሚ ሽማሙንቲ ትቖመለይ ስለይቲ ጣበቕ ድማ ጎተለይ ንኹሉ ተትጋረይ ኣብዚኻዮ ንሓይሊ ጸልማት ብስልጣንካ ስዒረዮ ተመስገን ብለካ ንስምካ ኣኽቢረዮ ተመስገን ብለካ ንስምካ ኣኽቢረዮ ተመስገን ብለካ ንስምካ ኣኽቢረዮ ተመስገን ብለካ ንስምካ ኣኽቢረዮ በምንታይ ከመስግኖይ በምንታይ ነዝዓብ ስምካ ኢየሱሰይ በምንታይ ከመስግኖይ እሞ በምንታይ ቃላት ዝሓፅረኒ ወጎይታይ በምንታይ ከመስግነካ በምንታይ ነዝዓብ ስምካ ኢየሱሰይ በምንታይ ከመስግኖይ በምንታይ ቃላት ዝሓፅረኒ ወጎይታይ ቃላት ዝሓፅረኒ ወጎይታይ ንምስጋና ምስጋና ዝወጦ እንተዝኸውን መመስገንኩኻ ነይረ ብእውን ካብ መንፈሰይ ዝጋነ ዕልልታ ካብ ውሽጠይ ዝፈልፈለ ምስጋና ክህበክ ክስውእየ ንዓኻ ክህበ ክስውእየ ንዓኻ ትህበ ወክስውእየ ንዓኻ ክስውእ ክህበ ንዓኻ ንምስጋና ምስጋና ዝወጦ እንተዝኸውን መመስገንኩኻ ነይረ ብእውን ካብ መንፈሰይ ዝፈልፈለ ዕልልታ ካብ ውሽጠይ ዝነቐለ ምስጋና
ምስጋና ዝወጦ እንተ ዝኸውን ብእውን መመዝገናዮ ሃሌሉያ ተመዝጊኑ ዘይጽገብ አምላኽ ሃሌሉያ ትምክዕትና ብእዩ ሃሌሉያ ተውኩልትና ብእዩ ሃሌሉያ ትምክዕተይ መን ምዃኑ ተሓይለይ መን ምዃኑ ፈለጦ እተዘፈረካ ኣብ መስቀል ቀርያኖ ኢየሱስ በዓል ናዝሬት እዩ ተመካዕተይ መን ምዃኑ ተሓይለይ መን ምዃኑ ፈለጦ እትዘፈረካ ኣብ መስቀል ቀርያኖ ኢየሱስ በዓል ናዝሬት እዩ ተመካዕተይ መን ምዃኑ ተሓይለይ መን ምዃኑ ፈለጦ እትዘፈረካ መስቀል ቀርያኖ ኢየሱስ በዓል ናዝሬት እዩ ኢየሱስ በዓል ናዝሬት እዩ ንምክሓሉ ተሎ መን እዩ እቲ ሰማይን ምድርን ዝፈጠረ ኣምላኽ ንዓለም ብዘይ ዓንዲ ደው ዘበለ ኣምላኽ ነዚ ዘይጠቅም ቅጥርሓሉ እምገተይ መን ምዃኑ ተሓይለይ መን ምዃኑ ፈለጦ እትዘፈረካ ኣብ መስቀል ቀርያኖ ኢየሱስ በዓል ናዝሬት እዩ እቲ ናይ ይሁዳ አንበሳዊ ሃሌሉያ ኢየሱስ በዓል ናዝሬት ሃሌሉያ ንሞት ዘተንስእ ሃሌሉያ ንህይወት ሃሌሉያ ህይወት ዝሰኩዕ አምላኽ ሃሌሉያ ፋሕ ዝበለ ዓጻጽምቲ ኣኪቡ ትንፋስ ዝሰኩዕ አምላኽ ሃሌሉያ ክብሪ ነቲ ዓብ ስም ይኹን ሃሌሉያ ክብሪ ንኣምላኽ ይኹን ኢየሱስ ጎይታ እዩ እስከ ርእስና ኣድንና ቢልና ሓፂር ጸሎት ክንጽልይ ኢና ክብሪ ንኣምላኽ ይኹን ሃሌሉያ ሃሌሉያ ንጎይታ እናመስገንና ሃሌሉያ እዚ ግዜን እዚ ሰዓትን ዝሃበና ኣቦ ክብሪ ንዕኦ ይኹን ሃሌሉያ ሃሌሉያ እስከ በቃላት አንደበትኩም አመስግኑ ሃሌሉያ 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 ወአምላኺ ንስኻይኻ አምላኺ አንጌደለካ ኣለኹ ነብሰይ ንዓኻ ትጸምኣላ ስጋይ ማይ ኣብ ዘይብሉ ደረቕን ጽምእን ምድሪ ኮይኑ ይናፍቐካ ኣሎ ከምኡውን ስልጣንካን ክብርኻን ምእንቲ ክርኢ ናብ መቕደስካ ኣማዕዱ ኣለኹ ለውሃትካ ካብ ህይወት ይበልጽ እሞ ከናፍረይ ክውድሳኸ
بهيوت كسع زلخو كبارخكا بسمكاون نقداوي كالعلوئي بهيوت تيكساب زلخو كبارخكا بسمكاون نقداوي كالعلوئي كسي أبهر مسكن اسكا مسكن ونزقويت هذه هاليلويا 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 محرة عند حسبكم لوهات عند حسبكم فقر عند حسبكم قسنوتو عند حسبكم نزعب أملاخ زي نزق الدوس قويتا أمسكنوا هاليلويا هاليلويا خبرها بو هاليلويا كبري قبا كاين عخان بين قابلوا هاليلويا هاليلويا تمسكن እግዚአብሔር ربو تمسكن نمسكنك لنا هاليلويا تمسكن نبارخك لنا تمسكن كبر نهبك لنا እግዚአብሔር ربو كبر كتوسد نسخة بقعيخا سجدت كتوسد نسخة بقعيخا أملغة كتوسد نسخة بقعيخا እግዚአብሔር ربو بيسوع سم يمسكنك كان بارخك كان اللخو هاليلويا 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 اسكسل مدرنا نسل حزبنا ونصل بز ساعات زي هاليلويا نمدرنا نحسب بز ساعات زي هاليلويا نحزبنا نحسب بز ساعات زي هاليلويا نمناسياتنا نحسب بز ساعات زي هاليلويا نديتاتنا نحسب بز ساعات زي هاليلويا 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 قويتا مدرنا خبارك هاليلويا قويتا مدرنا خفوس هاليلويا قويتا حزبنا خبارك هاليلويا بز ساعات زي نصلي هلنا قويتا نبغى نقرب لنا حزبنا حزنا قويتا بيسوع سم تصلي هالله እግዚአብሔር ربو ابتام درنات كسلام كجز እግዚአብሔር ربو ابتام درنات كهلونا خمل እግዚአብሔር ربو حزبنا እግዚአብሔር ربو بنات كبرخت كبارخ بنات كسلام كبارخ እግዚአብሔር ربو سلام كالعلو كل እግዚአብሔር ربو سلام يهبكم سلام كاي حد قلكم انا زبكم سلام سي كم تعلم اتهبو سلام ما يكون نزبل كاغويتا بيسوع سم تصلي هالله غويتا ناتكا سلام مدرنا خجز قويتا እግዚአብሔር ዘላለማው አምላክ ስለ ሁሉ ክብርና አኻይሁን ስለ ሁሉ ምሕረትካን ስለ ሁሉ ለውሃትካን ስለ ሁሉ ፍቅርካን ደጊምና ነመስግነካን ንባርከካን አለና ክብር ሁሉ ንዓኻ ንህባለና ስለ ሁሉ ተመስገን አሜን ሃሌሉያ ኢየሱስ ጎይታ ሃሌሉያ እስከነዝ ጎይታ ዝብዕልልታን ብጣቂትን ክብር ክንወይና ሃሌሉያ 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 እዚ ግዜን እዚ ሰዓትን ዝሃበና ንስ ክብሪ ንዕኡ ይኹን ኢየሱስ ጎይታ ሃሌሉያ በዚ ጎይታ እዚ ባህ ይበልኩም በዚ ጎይታ እዚ ደስ ይበልኩም እግዚአብሔር ይመስገን ሃሌሉያ ሃሌሉያ ቀጥታ ናብቲ ዘሎ ሶምናዊ መተንባህታ ካልፍ መጀመርያ ግን ንመጀመርያ ግዜ ዝመጻኹም አጋይሽ እንተለኹም ሰላም ክንብለኩም ክንላለየኩም ልማድና ይዝ ማሕበር ይሞ እግዚአብሔር ይመስገን كعفرنا داونا نرين مو سلام كتبلو እግዚአብሔር ይመስገን ሃሌሉያ كبرنا أملاخ يكون نفتي زلو متنبهتا خالف سمناوي متنبهتانا ربع شدشتا جميرو شمونتا زود ناي وانجيل أقلقلوت علينا كمون قدام حمشتا جميرو شمونتا زود ناي تصلوتن ناي قال أملاخن صبق زخونه جزء الله እግዚአብሔር ይመስገን كمتي نريو دلنا ناي سنبت بروغرام كا أب سلست إبرة استخفل خينو نكو شعت جميرو عصرت حدا زود كمون كلاي إبرة عصرت حدا فرقان جميرو حدا فرقان زود نايمشت سالسا إبرة خا حموش تجميرو شعت زود استفار عليه مربات له እግዚአብሔር ይመስገን أبزي ربع ساعة شعت بتي زود لينكي ندا مرتنا كنمزجب نخلينا كل شع ربع ساعة شوعة يزوج أتي ممزجبي كمون أبزم زجبر ناي صلوت أقلقلوت سوني سولوس حموس شمونت جميرو عصرت زود ناي صلوت جيزي على እግዚአብሔር ይመስገን ناي دك أنا ناي سبرينج ناي كاريكلم مصحف تدالي على كلاتكم فاميلي دكي زلوهم بدحريت تدالي سلزلو كنوت كلنا كفلو من دار أنا حزنا لهم نخيد እግዚአብሔር ይመስገን كبرين أملاخ يخون قال ناي فقري هيابنا نتوم زقلقلونا زلوي يحوات كنهب ندلو كل حناون بدحريت متينا بكاش ببيزا بدبيت بزدلنا يو كنهب سلان نخل بدحريت تخفيتو قالو እግዚአብሔር ይመስገን كبرين أملاخ يخون حجي بقتتا نابقى الأملاخ نعلفينا هاليلويا تمالي صبو جزين يرنا حجون حونا نبي مسكنا يخجلجلنا እግዚአብሔር ይመስገን نبي مسكنا ويلكاميلنا نقبله كبرنا أملاخ يكون قطتا نافتي نايكال أملاخ جزي كنحل فينا
እግዚአብሔር ይመስገን። ሰላም ናኻትኩም ይሁን። ከመይ ያለኹም ናሓንደቕኒኹም እግዚአብሔር ዝተመስገነ ይሁን። ክብርና አምላክ ይሁን። አሜን። ሁላትኩም በጎይታ በኢየሱስ ክርስቶስ ስም ሰላም ይብለኩም። ኣብዚ ንዘለኹም ኦንላይን ወንዘለኹም በዩቲዩብ በፌስቡክ ተከታተሉና እግዚአብሔር ዝተመስገነ ይሁን። ስለዚህ የትማሊ ኔሩት ፕሮግራም ትማሊ ጀሚረ ብዝቦታ ዝኔርና ለብዚ ኣብ ትኽልቲዩ ክልተ እብረ ስለ ዝነበረት ማሉን አውስ ተኻፈልናዮ ናቱ መቀጸልታውን ሎም ማዓንቲ ድዛረበሉ ካው ስለ ዝኾነ ኣብ መጽሐፍ ቅዱስና ናብ ዘሎ ቀዳማይ ጴጥሮስ ምዕራፍ ክንደይ 4 ቁጽሪ 7 ካብኡ ከነንብብና እግዚአብሔር ዝተመስገነ ይሁን። ስለዚህ እንታይ ዝብል ግናኸ መወዳእታ ሁሉ ነገር ቀሪቡ። ስለዚህ መወዳእታ ሁሉ ነገር እንታይ ኮይንዩ ቀሪብ እዩ ወይ ቀሪቡ። ስለዚህ ርእስኩም ግቱ ንጸሎት ወነውሑ ፍቅሪ በዝሒ ኃጢአት ተኸድን ያሞ ፍቅሪ በዝሒ ኃጢአት ተኸድን ያሞ ቅድሚ ሁሉ ኣብ ንሓድሕድኩም ሃልሃል እትብል ፍቅሪ ተሃልኹም ብዘይ ማዕዝም ዛም ንሓድሕድኩም ግሽነት ተቀባበሉ ነፍስ ወከፍ ከምቲ ተቀበሉ ወህበት ጸጋ ከም ሕያወት መገብት ናይቲ ብዙሕ ዓይነቱ ጸጋ አምላኽ ንሓድሕድኩም አገልግሉ ዝነግር እንተኾነ ከም ቃል አምላኽ ገይሩ ይንገር ዘገልግል እንተኾነ ውን ከምቲ አምላኽ ዝሃቦ ኃይል ገይሩ የገልግል አምላኽ በኢየሱስ ክርስቶስ በሁሉ ምን ተኸብር ንኡ ክብርን ስልጣንን ንዘለዓለም ዓለም ይሁን አሜን። ሐጺር ጸሎት ንጸልይ እስኪ እግዚአብሔር ክምህረና በቃሉ ዝዛረበና ሃሌሉያ። መወዳእታ ሁሉ ነገር ቀሪብ እዩ። ስለዚህ ርእስኩም ግቱ ጸሎቱን ንቑሑ ዘለዓለማውን ጻድቕን ዝኾንካ እግዚአብሔር አምላኽና ስለዚህ መዓልቲ ዝኻነ መስግነካ ኣለና። ሕጂውን ኣብዚ ቦታ እዚ ኣኪብካና ኢኻ እሞ ህዝብኻ ክትእክብ ከለኻ ከዓ ንስኻ ንኸንቱ ይትእክብን ኢኻ ፍረን ዘይብሉ ነገር ኣይትእክብን ኢኻ። ስለዚህ ንነፍሲ ወከፍና ብመንፈስካ ክትዛረበና በቃልካ ክትዛረበና ክትንክፈና ከተንቅሐና ክንገብሮ ዝግባአና እግዚአብሔር ከተርእየና እግዚአብሔር አምላኺ ኣብቲ ናይ መወዳእታ ዘመን ዝበጽሐና ንዓና እዚ እግዚአብሔር ንትምህርትና ተጻሒፍ እዩ ንምኽሪ ንተግሳጽና ተጻሒፍ እዩ። ስለዚህ በዚ ቃል እዚ ርእስና ከነቕና ውሽጥና ክልወጥ ክቕየር ንዓኻ ዘኽብር ንዓኻ ዝጸባ በህይወት ከለወና ሎሞን ብጎይታ በኢየሱስም በቃልካ ክትዛረበና ንጽልይ ኣሎና። ተሪፍ ዘሎ ጊዜና ሁሉ ንስኻ ተቆጻጸር ብሽም ጎይታናን መድኃኒናን ብስም ኢየሱስ አሜን። ስለዚህ እቲ ሐሳብ መወዳእታ ሁሉ ነገር ቀሪቡ እዩ ይዝብል መወዳእታ ሁሉ ነገር እንታይ ኮይኑ እዩ ቀሪብ እዩ። ስለዚህ ርእስኩም ግቱ ካብኡኸ ጸሎት ንቑሑ ቀጺልና ድረአናዮ ፍቅሪ ብዝሒ ኃጢአት ትኸድን ያሞ ኣብ ንሓድሕድኩም ሃልሃል እትብል ፍቅሪ ተሃልኹም ብዘይ ምዕዝምዛም ንሓድሕድኩም አገልግሉ أمين قشنا تقبابلو نفس وكف كم تتقبلوا بتصقى كم تحياوت مجبتي نايت بزحز عينتو صقى أملاخ نحد حدكم أقلقلو زنقر انت خوانا خم قال أملاخ جيرينجر زقلقل انت خوانا خم تجزي أبير زهابو حيل جيري يقلقل أملاخ بقويتانا يسكر أملاخ بيسوس كريستوس بغلو ما انت خبر سلازي نخبر أملاخ زخون تمرتي يجزي أبير يمسجن قال يجزي أبير يمسجن آمين نخبر أملاخ دمت
እግዚአብሔር ክኸብራ ማእከልና እግዚአብሔር ክኸብራ በህይወትና እግዚአብሔር ክኸብራ ባገልግሎትና እግዚአብሔር ክኸብር ዝቃል እዚ እግዚአብሔር ይመስገን ይመረና ማለት እዩ ስለዚህ መወዳእታ ሁሉ ቀሪብ ይኽባሃል ከሎ መወዳእታታት ብዙሕ ነገር ከም ዘሎ ቀዳማ ትማል ይርኢና ኢና ቀፂሉ ክንገብሮ ዝግባእና ሓደ ንቑሑ ትብል ኣስሚርና ኣለና ንቕሓሉ ዝግባእ ብምንታይ ምዃኑ ትማል እውን ተዛሪብና ኣለና ሎሚ እውን ክንዛረብ ኢና ንቑሑ ካልኣይ ከዓ ኣብ ናሓድሕድኩም ክህልወና ዝግብኦ ኣብ ናሓድሕድና ክህልወና ዝግብኦ ነገር ከዓ ይዛረብ ስለዚህ ኣብ ናሓድሕድና ካብ ትኽህልወና ዝግብኦ ነገር ሓደ እንታይ እዩ ሃል እትብል ፍቕሪ ሩይ ዝቃጻጸ ላይቭ ዝኾነ ፍቕሪ ክብረና ኣምላኽ ይኹን ንምንታይ ትልኩም ፍቕሪ ብዝሒ ሓጢኣት እንታይ ትገብር እያ ትኸድን እያ ፍቕሪ እንታይ ትገብር እያ ሓጢኣት ትኸድን እያ እስክበሉ ሓጢኣት ጥራሕ ከማ እንደይኮነስ ብዙሕ ሓጢኣት ብዙሕ ሓጢኣት ናይ ሓወኻ ትኸድንስ ፍቕሪ እያ ብዙሕ ሓጢኣት ንእሽተይ ድኻም ናይ ሓወኻ ተርእካ ፅል እያ That's it. Does it give sense? ብዙሕ ሓጢኣት እትኸድን ፍቕሪ ትበሃል ሒደት ድኻም ናይ ሓወኻ እትዕብኻ ፅልእ ትበሃል ስለዚ እምበኣርቀስ ኣስተውዕሉ ነስተውዕል ብዙሕ ወይ ድማ ድኻም ናይ ሓውና ዘቑፅረና እንድሕር ኮይኑ ሓውና ኣዝዩ ደኺሙ ብዙሕ ይብድል ስለ ዘሎ ኸይከውን ንኽእል እዩ የግዳስ ናትና ፍቕሪ ውሒዱ ክኸውን ንኽእል እዩ ስለዚ በደል ሓወኻ ዘቑፅር ድኻም ሓወኻ ኸትርኢ እሞ ብኡ ድማ ኽትዕንቀፍ ዝገብረካ ነገር እንተሃለወ እንታይ ትልኩም እኒ ምጉዳል ፍቕሪ እስክበሉ ምጉዳል ፍቕሪ ምኽንያቱ መጽሓፍ ቅዱስ ስለ ፍቕሪ ክዛረብ ከሎ እንታይ ብል ፍቕሪ ብዙሕ ሓጢኣት እንታይ ትገብር እያ ትኸድን እያ ወላ ምዕራፍ 13 ቀዳማይ ቆሮንጦስ ከድና ተሪእና እውን ብዛዕባ ፍቕሪ ጽቡቕ ትምህርቲ ኣሎ እንታይ ብል ፍቕሪ ዓቃል እያ ፍቕሪ ለዋሕ ፍቕሪ ኣይትቐንእን ፍቕሪ ኣይትጀሃርን ኣይትንፋሕን ኣይተስተሓፍርን ናታ ኣይትደልን ኣይትምረርን ካብኸ ኣይትቕየምን እያ ኣይትቕየምን እያ بحق تحقوس امبر بعمص ابها يبلان كله تصور كله تامن كله تسفا تقبر كله تعقس فقري كتو اي تقارصنيا ስለዚህ ቋርጽ ፍቕሪ ክብረን አምላኽ ይኹን ዘይተቀየም ፍቕሪያ በደል ሓውኻ ዘጸብጽበካ ግን ድኻም ምናልባት ሓውኻ ኣይበደለን ማለት ኣይኮነን ድኻም የብሉን ማለት ኣይኮነን ግን እቲ ድኻሙ ዓብዩ ደሚቁ ራእይካ ተሃሊ ግን ድኻም ናይ ሓውኻ ጥራሕ ከይከውን ይኽእል እዩ የግዳስ ናትካ ናተይ ናትኪ ጎደሎ ፍቕሪ ስለዚህ ብዝሒ ሓጢኣት ፍቕሪ ትኸድን እያ ማእከልና እምበኣርከስ ኩላትና ስጋ ማለት ስጋ ዝበሃል ተሸኪምና ንኸይድ ስለዝኾንና ድኻም ኣይሰኣነናን እዩ ድኻምና ክንፃዋወር ዝገብረና ግን እንታይ ይበሃል ሃልሃል ትብል ፍቕሪ እስክበሉ ታስት ስለዚ ኣብ ንሓድሕድና ክህልወና ካብቲ ዝግብኦ ሓደ ኳሊቲ ህይወት እንታይ እዩ ሃልሃል ትብል ፍቕሪ ምክንያቱ ተሸፋፊና ተቐባቢልና ተተሓሒዝና እንከይድ ስለትገብረና ማለት እዩ ቀፂልና ዝረኣናዮ ንሓድሕድና ከዓ ክንጋላገል እዚ እቲ ቃል ኣምላኽ ምኽርና ማለት እዩ እግዚአብሔር ዝተመስገነ ይኹን ቀፂሉ እንታይ ኢሉ ዝነግር ተኾነ ዝዛረብ ተኾነ ከም እንታይ ይዛረብ ከም ድሌቱ ዲድብል ከም ዝመጻሉ በቃ ዝተሰምዖ ነው ከም ቃል ኣምላኽ ገይሩ ይንገር ወይ ከዓ ከም ቃል ኣምላኽ ገይሩ ይዛረብ ዘገልግል እንተ ኮይኑኸ በታ ኣምላኽ ዝሃቦ ሓይሊ ስለዚ እምበኣርከስ ኣምላኽ ሂብና ኣሎ ሓይሊ ከማን ከመይ ዓይነት ኣገልግሎት እዩ ናይቲ ብዙሕ ዝዓይነቱ ጸጋ ኣምላኽ ይብል ብዙሕ ዝዓይነት ጸጋ ኣምላኽ ኣብ ማሕበር ኣምላኽ ኣሎ ኣሜን ዶ ብዙሕ ዝዓይነቱ ጸጋ ኣምላኽ ንኽግለጽ እግዚአብሔር ዝተመስገነ ይኹን ፍቓድ ኣምላኽ እዩ ንሕና እውን ኩላትና በቲ ዘሎና እግዚአብሔር ጸጋ ከነገልግል እግዚአብሔር ፍቓድ እዩ ስለዚ መወዳእታ ኩሉ ስለ ዝቐረበ ኩሉ ድማ ንኽብሪ ኣምላኽ ምእታን ክኸውን ክንነቅሕ ኣብ ንሓድሕድና ክህልወና ዝግብኦ ነገራት ከዓ ከነስተውዕል
تمالي اتتمرت نيرو مالتي سلازي بزح جزي موداتها كل نجار قريب يخبها الكلو بقى شعورنا يفرحنا حكي بزح جزي جوغا تبارخيخا تحسيخا كونلك يخبها الكلو بزح طعم يدس دبلنا موداتها خبها الكلو فرهي داتونا ግን እዚስ በምሳሌ ቀረአኩም ምክንያቱ እግዚአብሔር ቆሞ ከመዛረብ ተምሳሌ የምጽልይ ማለት ነው ስለዚህ ተምሳሌ አብነት እስራኤላውያን ሲአብ ግብጽ የነበሩ ነው ታይጎን ገብሩ ነው ይጨቃ ይቆዑ ነው እንታይ ነይርዎም ሐያል ለሆነ መግዛእቲ ጸበባ ነይርዎም ታነይርዎም ጓሂ ነይርዎም ካብ ሐሊፉ ድማ በጣም ዝጭነቁሉ ሀገር ይነሩ ግብጽ ማለት ነው እስራኤላውያን ስለዚህ ነዘም ሰባት ዚአቶም መወዳታ ሁሉ ነገር ቀሪብ ክባሃሉ ከለውሲ እንታይ ዝብሉ ይመስለኩም ሙሴ መጽዩሲ እግዚአብሔር ናብት ዘተስፈው ምድሪ ምክንያቱ አብ ግብጽ ከነብሩ ከለው እስራኤላውያን ከምንታይም ዝነብሩ ነሩ ከም ስደተኛታት ስክበሉ ከማያጋይሽን ኮይኖም የምዝነብሩ ነሩ ማደም አይኮነ ዘሰይም ንስኻትኩም አነ ንስኻትኩምን እንታይና ተልኩም ተደይበልኩም እኳ ስደተኛታቲና ለኮነ ስደተኛታቲና አጋይሽና አኻብት ምክንያቱ ንወርሶ ናአትዎ ንኸዶ ምድሪ ሀገር ህዝቢ እግዚአብሔር አምላክ በክርስቶስ ኢየሱስ ዘዳለወልና ሰባቲና አሜን ስለዚህ ባርከስ ነዘም ስደተኛታትን አጋይሽን ዝሆኑሞ በመግዛአቲ ዝላደዩ በስራህ ዝደኸሙ ተስፋ ዝተቆረጾም ማስከም ዝኸዱ ዘይፈለጡ ማስከም ዝኸዱ ይፈልጡን ያምነሩ ስለዚህ ነዚህ አቶም መወዳታ ሁሉ ነገር ቀሪብ ይخبሃል ከለስ እንታይ አይነት ውሽጦም ዝፈጥረሎም መስለኩም ማለት ካኒ እዚ መስቆርቋር ዘበለ ሕጂ ዘስቆርቁረኩም ዘለስ መወዳታ ገብረሉ አታሜን እዚ ዘድክመኩም እዚ ጻረኩም እዚ ጽኑዕ ዝኾነ ናይ ግብጽ ባርነት ከበቅዕ እዩ ክባሃሉ ከለውስ እንታይ ዝብሉ ይመስለኩም ሃሌሉያ ስለዚህ ባርከስ መወዳታ ሁሉ ነገር ቀሪብ ይخبሃል ከሎ ዘሸቁረካ ዘፍራሃካ ዘሰከፈካ ዘይኮነሲ ተስፋኻ ይመጽእ ከም ዘሎ ፈሊጥካ ውሽጥኻ ክትሰራሰር ዝገብር መልእኽቲ ባይበልኩም እግዚአብሔር ይመስገን ብርግጽ መወዳታ ሁሉ ነገር ቀሪብ እዩ ማለት ቃ እተተስፋሁም እቲ እግዚአብሔር በቃሉ ዘተስፋውና ርስቲ ከረስተውና ጎይተናን መድኃኒናን ኢየሱስ ክርስቶስ ከመለሲው አታሕሸኩም ከመለሲው ብርናም ላኺ ስለዚህ ባርከስ እዚ መልእኽት እዚ በኸምዚ እንድሕር ተረዲእኩሞ ዘስቆር ደፍርሃካ ደይኮነሲ ሆ ሃሌሉያ ዘለምልመካ ማለት ሃሌሉያ حسبون باركس زم إسرائيلاويان كاب جبس وزيم كا كاب جبسي نبتات እግዚአብሔር ዘተስፈው ምድሪ ናብ እስራኤል ከኸዱ ናብ ጽዮን አሜን ናብ ኢየሩሳሌም ከኸዱ ከለውሲ በመንታይም ከይደው በአንድ ሰዓት ፍላይት በአንድ ሰዓት ጀልባ አይኮንም ታዲያ ናይ 40 ዓመት ወይ ከናይ 40 ዓመት በመንታይ በበረኻ በአተማን بستفلاني زجنق من قد تاتزحلفوا نجارات الله مشم مدربة حليفهم الله سلزي نزوم سبات زياتهم مودة كل نجار قريب يخباله الله سنتي عينة رفت زفتر لهم تعينة حقوس زفتر لهم مثلكم ناي برخانا براخ بكيو تحشكم ناي مدربة دانا براخ بكيو أتحشكم زيابير زتمسجنا يخون እግዚአብሔር አቀድሙ ዘተስፈዋ ምድሪ ናብኡክት አትወኽ ገብረኩም ይخبሃሉ ኸለውስ ከመይ ይዝሐጓስ ይመስለኩም ጆን አይተረዳኩም ወጽለልኩም ንስኻትኩም ሓደ ገዛ መሬት ተዋሂብኩም ሲ ጽቡ ጣዕሚ ጽቡ ዝኾነ ሜንሽን ወይ ካ ጽቡ ቢልዲንግ ጽቡ ገዛ ክትሰርሑ ጀመርኩም እሞኻኒ ክሳዕት ገዛ ድስራሕ ክሳዕቲ አቁሑቱ ምልእልእ ዝብልሲ نسخاتكم أب حنتي تصبى بأربعة جزء أنت تقمتوا أربعة جزء حنت شقاقة 4 سبات نحط تقمتهم حسابه ببتراهم ما يكتحت سبوا تدليهم حسابه كدكسوا تدليهم حسابه ببتراهم تدكسوا لبوت أخونا غالي نعم هذا سبا أوروبا كان إحنا أبرينا عند تبها هالكمالات حسابه
4 ሰባት ሓደ ሰብ በቃ ሩፍ ኢሉ ክድቅሰሉ ዘይክል ምክንያቱ ገልጠምጠም አለው አታደቅሰና አባት ብልተሲካ ማለት እዩ ስለዚህ ኣብ ከምዚ ዓይነት ነገራት ዝነብር ንዝነበረ ሰብ ኣብታ ኣፍ ደጉ ሓንቲ ጥቃዓተ ትጥቃዓሉ እንታይ ትብል መወዳእታ ሁሉ ነገር ቀሪብ እዩ እንታይ ዝብል ይመስለኩም ብኻልእ ዘረባ ካብዛ 4 ዝኾነት ፀባብ ቦታ ወፂኻ ካብዛ ዕረፍቲ ዝኽልኣትካ ድቃስ ዝኽልኣትካ ወፂኻ ናብቲ ፅቡቕ ዝተዳለወ ቤትካ ክትኣትው ኢኻ ክትበሃል ከለኻሲ ከመይ ዝሕጎስ ይመስለኩም ዘም ሰባት እዚኣቶም ሃሌሉያ ባርከስ መወዳእታ ሁሉ ቀሪብ እዩ ክብል ከሎ ቃሉ እዚ ተስፋ እዚ ኣብ ውሽጥና ምእታን ክቃፃፀል ክናቃቃሕ እዩ ኣሜን ተስፋ ዘለና ሰባት ኢና ጎይታና ኢየሱስ ክርስቶስ ከምዚ ኢሉ ልብኹም አይሸበር በአምላክ እመኑ በአይውን እመኑ አቤት አቦይ ብዙሕ ማሕደር አሎ ተዘይከውን ሲበልኩም ነረ ሕጅግን ቦታ ከዳልወልኩም ኸይዳለሁ ተመሊሰ ድማ ናብኡ ናብቲ ዘዳለሁልኩም ክወስደኩም ክመጽእ ኢሉ ኢየሱስ ክመለስዩ ኢየሱስ ክመለስዩ አታ ተስፋኹም ክመለስዩ ካብቲ ዘጨንቀካ ናብራ ካብቲ ዝኸበደካ ህይወት ከውጻካ ኢየሱስ ክርስቶስ ተመሊሱ ክመለስዩ ተመጽዩ ዳርከስ መወዳእታ ሁሉ ነገር ቀሪቡ ተባሂሉ ተለጢፉሎም ካብ 4 ክወጹ ከለው ተምስ ንኽወጹሲ ከመይ ዝኾኑ ይመስለኩም ድድቅሱን አይመስለን ክንኣትዩና አበይ ኣብቲ ሸናዕ ንብለሉ አበይ ኣብቲ ንዕረፈሉ ሃሌሉያ ተራ በተራ ሸቃቅ ንጥቀመሉ ወይ ከዓ ባዝን ወስደሉ ደይኮነሲ ከም ድሌትካ ሃሌሉያ ብጣዕሚ በቃ ብሰላም ብዕረፍቲ ናብ ንነብረሉ ክንኣትዩና እንዳበለ ከመይ ሓጎስ ከመይ ተስፋ ዝገብር ይመስለኩም እግዚአብሔር ዝተመስገነ ይሁን ስለዚህ ዘሰንብድ አይኮነን ክብለኩም ደሌ መወዳእታ ሁሉ ነገር ቀሪብ ይኽባል ከሎ ሃሌሉያ ናብ ዕረፍትና እግዚአብሔር ከእትወና ናብቲ ዘተስፋውና ተስፋ እግዚአብሔር ክወስደና ጎይታናን መድኃኒናን ኢየሱስ ክርስቶስ ክምለስ እዩ አቶም ሕዋቴ ክምለስ እዩ ዘድከመክ ነገር አለ ዶ መወዳእታ ገብረልኝ ዘሸገረካ ነገር አለ ዶ እግዚአብሔር መወዳእታ ገብረልኝ ሃሌሉያ አብኡ ሐዘን የለን ይሉ አብኡ ብኽያት የለን ይሉ አብኡ ጎሂ የለን ይሉ ኩሉ ሰዓይ ሓጎስ كل سعي حجوز أبلع على السماي كل سعي حجوز كل سعي حجوز كل سعي حجوز أبلع على السماي هو أنت تصبي خمد الله ما يفلتني الله أتاتيكم تصبي مبر اللهم دهم قالت تصبي وسألكم حواتي خابزين لعلكون خريستيان كحقوس زقبوا نجار كله يقول تصبيتنا كوزي تسفانا كوزي أتم حواتي سدتني يخوم تترديكم برجس أجايشينا بلكم الله قوي تقالهم مثل زبلنا مسأتني تاتينا سلزي إكزيامير كابزيجن كوز دنا خمس يسوع كريستوس قوي تايتمليس خمسيو أتآمين برنا أملاك سلزي مودات خل قريب غبال كل زي كم يفليت كم موداته تلكم مخنياتو ملكت يبونا له كابت استوهبنا ملكتات قال نجر كالزارب ملكتات ستوهبنا له እግዚአብሔር بقالو ملكتات يبون له كابت ملكتات حدا أب تمالون تزاريبنا لينا لو ما أنتم كان ببالكم أب قدامايت كلايت ميتوس مراف سلسته زلان نخيد كلايت ميتوس مراف سلسته كاب قصر حدا جميرو ملكتات هالو أبتن دحروت معلتات جنا كفوق زمن كم زمات فلات مالت كأمو دعتا تبعيلو بال شو السبات فتوت رؤسهم كونيو فتوت جنزب تجهرتي أبويا تتعرفتي نولد دوم زي الززو زي ما سو رخصات فقرن السدرابيتهم كوازي باللوم تقيمتي حميتي كللتي تشكانات سناي زيفتو حليفهم زوبو هو خات تفخننتي كابن أملاخ مفكاسي عزيزهم تدلازفتو ثم ملك أملخ زلهم نتحيل جنزخ حدوه ناب أبايت ورقنا بلو حاتيات زملان ببزح تمنيت زدفان كل ساعة زمهرة نافلت أتحكي خبز حقن كتو زيك على أنست زمارغو كابزي أتوم يوم كابزي أتوم راح إلو قال أملاخ يمكر مالتي سلازي ملكتات سي زيو سلازي سب
ሰልፍ ሰንተር ወይ ከዓ ሰልፊሽ ክኸውን ክትሪእዎ ከለኹም ኦትስ ኖርማል ኣይኮነን ዝበሃል ምልክቱ እንታይ እዩ ትኽመፅእ ዘለዎ ጎይታ ክመፅእ ሓደ ምልክት እዩ ኣሜን ክሰምዕ ካብኡ ሓሊፎም ሰባት ፈተውቲ ገንዘብ ክኾኑ ከለዉ ተጃሃርቲ ክኾኑ ከለዉ ዕቡያት ክኾኑ ከለዉ ተፃረፍቲ ክኾኑ ክትሪኡ ከለኹም እዚ ምልክታት እዩ ቀፂሉን ጎይታ ኢየሱስ ክርስቶስ ብሕልፊ ንሃዋርያት ኣብ 24 ምዕራፍ 24 ከድና ንርአ ምዕራፍ 24 ማቴዎስ ምዕራፍ 24 ኣብኡ ዝተዛረቡ ቃላት ኣሎ እግዚአብሔር ዝተመስገነ ይኹን ማቴዎስ 24 ካብ ሓደ ጀሚርኩም እስኪ አንብቡ ሁላትኩም እግዚአብሔር ይመስገን ካብ ምዕራፍ ሓደ ጀሚርና ከነነብብ ከለና እስኪ አንብቡ እንታይ ይብላ ኣሎ ኣብ ደብረ ዘይት ተቐሚጡ ከሎ ደቀ መዛሙርቱ ብሕት ኢሎም እዚ ማእስ ክኸውን እዩ ትምህርት ምምጻእ ካን መወዳት ዓለምን ከንታዩ እስኪ ንገረና እናበሉ ናብኡ ቀረቡ ስለዚህ ማእስ ይኸውን እንታይ እዚ ኢሎም ሓተትዎ ኢየሱስ መሊሱ በሎም ታ መዓልትን ታ ሰዓትን ኣይኮነን ነጊርዎም እንታይ ዳ ኢሎም ሓደ እኳ ከይስሕተኩም ተጠንቀቁ ኣነ ክርስቶስ እናበሉ ብዙሓት ብስመይ ክመፁ እዮም ንብዙሓት ከስሑት እዮም እሞ ውግእን ወረ ውግእን ክትሰምዑ ኢኹም ረኣዩ ኣይትሰንብዱ እዚ ክኸውን ብግዲ እዩ ግና መወዳእታ ገና እዩ ህዝቢ ናብ ህዝቢ መንግስቲ ናብ መንግስቲ ክለዓል እዩ ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ ይኸውን ደሎ ሓቀይ ህዝቢ ብልዕሊ ህዝቢ ውግእ ወረ ውግእ ጥሜትን ፌራን ክኸውን ከሎ ገለ ይረኣየኩም ደሎ ሰው ከም ከመይ ተንብብዎ ኣለኹም ከም ከመይ ትርእይዎ ኣለኹም ከም ከመይ ንዕዘቦ ኣለና ጀስት በቃ እከለ ስዒሩ እከለ ተሳዒሩ ከለ ወዲቑ እከለ ተሲኡ ብዝብል ድዩ ወይስ በዚ ዓይነት ከዓ ምርኣይ ከም ዝግብኣና ኣስተውዒልኩም ኣለኹም ኣሕዋተይ ውግእን ወረ ውግእን ክትርእዩ ከለኹም ሲ ኢሉ ህዝቢ ኣብ ልዕሊ ህዝቢ ክለዓል ከሎ ክትርእዩ ከለኹም ሲ ኣብ በቦትኡ ጥሜትን ፌራን ክኸውን ከሎ ክትርእዩ ከለኹም ሲ ምንቅጥቃጥ ምድሪ ክኸውን ከሎ ክትርእዩ ከለኹም ሲ መወዳእታ ዝበሃል ነገር ይመጽእ ከም ዘሎ ስፍለጡ ኦፍ ኮርስ እዚኣቶም ናይ መጀመርያ ቀልውላ እምበር መወዳእታ ኣይኮኑን ግን ናብ መወዳእታ ዝወስዱ እዮም ስለዚ ኣሕዋተይ መወዳእታ ዝበሃል ኣሎ ምምላስ ጎይታናን መድሓኒናን ኢየሱስ ክርስቶስ ዝበሃል ኣሎ ኣንሕና ኣብዚ ምድሪ እዚ ክንነብር ከለና ኣጋይሽን መጻእተኛታትን ስደተኛታትን ኢና ንጽበዮ ተስፋ ኣሎና ስለዚ ኩሉ بعين السوق نرئي እግዚአብሔር ዝደሊ بعين السوق ምርኣይ ተተይተኸኢሉና ግን ቀፂሉ ንሪኦ ዳሕራይ ኣሎ ኣብ ህይወትና ኣብ ህይወት ካልኦት ውን ክኸውን ዝኽእል ነገራት ኣሎ بعين እንድሕር بعين السوق እንድሕር ኢና ስለዚ ምልክታት ሲ ኣሎ በምልክታት ክትሪኦ ከለኻስ ትነገር ሲ ናብ ፍጻመ መጽእ ከም ዘሎ ሲረዳእካ ላይክ ከምዚ ማዕሲ ዊንተር ድኸውን ማዕሲ ሳመር ድኸውን ማዕሲ ፎል ድኸውን ማዕሲ ስፕሪንግ ዝኸውን ትፈልጡ ዶ መዓልታት ትፈልጡ ምናልባት ክትህልው ትኽእሉ ግን ካብ መዓልታት ወይ ካብ ሰዓታት ንላዕሊ እቲ ፎል ከም ዝቐረበ ዘርኤካ ግን ምልክት ኣሎ ንኣብነት ሳመር ፀኒሕካሲ ናብ ፎል ክትከይድ ከለኻስ እንታይ ኮን ምልክት ትርእዩ ትኾኑ ብጫ ኸውን ሓቀይ ብጫ ድኸውን ብጫ ኸውን ከሎ እንታይ ትብሉ ዋይ ሳመር ኣላ በቃ እጆኹም ቀጽሉ በቃ ስለዚ ሓፂር ስረኻ በቃ ስኢልካ ቀጽለሉ ዶ መፀካ ሓፂር ስረ እምበር ትገድፍ ሓቀይ ዶ ፎልድ በሃል መፅዩ ትብል ካብኡ ኸኣኒ እቲ ቆፅሊ ክረግፍ ከለኻ ትርእይዎ ወይ ለየኸ ናበይ ዳ ትኸይድ ደላ ፎል ትውዳእ ኣላ ዳሕራይካ ናብ ምንታይ ከዓ ትኸይድ ናብ ዊንተር ከዓ ትኸይድ ሓቀይ ዶ ይኮነን ካብ ፎል ናብ ዊንተር ዶ ይኮነን ኦና ዊንተር ምስ መጻኹም ከ እንታይ ደረኣይኩም ምልክታት ኣሎ እዚ መኒኻ ትብሎ እዚ ዊንተር ክወፅእ ከሎኸ እዘን መናቲለ ሓቀይ መናቲለታት ይረኣያኹም ዶ ጻዕዳ ዝነበራስ ከለራ ንቕይራ ኦ ሕጂ በቃ ወፅያ ኣላ ማለት እዩ ዊንተር ትብሎ ሓቀይ ዶ ይኮነን
أحواتي نحن لومون كمو كنعذب كنرئي مو مودعتا يمص كم زلو كنردا እግዚአብሔር ይደለናል كل سي كم شامو كل سي كم سقيل كنريو ديكونس بقال أملاك كنريو እግዚአብሔር ይደልي ስለዚህ እዚህ ምልክታት እዚህ ናበይ ይወስደናል ትብሉ እግዚአብሔር ይደለናል መወዳታ ሁሉ كم زقربه نا مودعتا خير كم زلوس ملكታት ይራለው تخمت بالكم ግን تمودعتا تفرهلو تسكفلو تعمق انت مصيس انتي كنكون لكم تفرحوا ديكونس تسفخم تسفانا اتامين انصبيو غويتانا زمصلو غيزي امين نعوم الدلاو كتقبر موخا انتايلو مودات كل قريبي مو سلازي نقحو تدالو كم تزبلكم كافتا صباب غزات وصخلكم سي انتايكم تقبروا انتاي تقبروا تخونوا بقى قعقلتم زلو حط بملو دربيو حقيقة الصحيحكم ما جمع يتخدوا أتي بقى أبتي 4 زنبرة خطيسكم تخدوا اليوم نو كله بملو بايبي هايكم تقولوا ولا نتعرض باي كاب حجين الرخبنينا حدش نجرب تتفاوت يرولو ديكونن نتو بقى دسكفكم بقى استفل علي طعم زي زغلقكم بملو باي باي مودعتا كله نجر قريبي خبال كلس تشاو أتأمين ኢየሱስ ክርስቶስ ጎይታዩ ስለዚህ ምልክታት ክትሪኢ ከለኹስ ናብ መወዳእታ ከም ዝመፀ ክንርዳእ እግዚአብሔር ይደሊ ባርከስ ናብታ ክትሪኢ ከለኹም ታ ናይ መወዳእታ ብሕልፊ ዛናይ እስራኤላውያን ሲ ከምዚ ኢሎም በሙሴ ገይሩ ክልተ ነገር ኣብ ቅድሚኹም ኣንቢረ ኣለኹ ኢሎም تحنت انت هيوت له تحنت انت موت له تحنت انت له برغات له تحنت مرقام له تحنت صبوق له تحنت كوفو ابقدميهم امبيره الله بهوت من تختنبرو كتبزحون ابتات ورسوا اتاتوا وازلهم هاجر أبزداقم 30 يزنب بزلو خاب 15 تجميرو እግዚአብሔር አምላክ ካማንት خبارك دما እግዚአብሔር አምላክ ከተፍቅሮ በመገዱ አትከይድ ትእዛዛቱ ሕግጋቱ ፍርድታቱ እንደማ ክትሕሉ ሎሚ አነ እዘካለሁ ይብል ግና خلبኻ እንድሕሪት እንተ ተመልሰሞ እንተ ዘይ ሰማዕካ ንኻልኦታ ማልእኽቲ ክትሰግድካ እንተ ተስሓብካን እንተ አምላክካዮምን برجس كم تطفوا أنا لو ما مسكرلكم علىهم بتا كتورسا أبتا تورسا يوردانوس تساجر كات أتوا مدري معلتاتكم أيدنا وحني لو مغنياتو نابكال أسلاز غدو هيوتن موتن برختن مرجم نابكر ميخا أمبرلكا كم زلهو أباخ نمسكر لومي سماين مدرن صوي الله يلو انتين مرجمن برختن موتن هيوتن ስለዚህ አብዚ ናይ መወዳታ خبሃል ከሎ ክልተ ነገራት ኩሉ ሰዓሎ ዘለዓለማዊነት ተሓደ ዘለዓለማዊነት ናይ ሞት ዘለዓለማዊነት ተሓደ ዘለዓለማዊነት ከናይ ህይወት ዘለዓለማዊነት ስለዚህ እስራኤላውያን ካብ ግብጽ ምስወጹ ካብቲ ዘጨነቆም ባርነት ምስወጹ ሙሴ ኢሎም በሉ እግዚአብሔር ከምዚ ይዝብለኩም ዘሎ በረኸትን መርገምን ህይወትን ሞትን ኣብ ቅድሜኻ እንብረልካ ከም ዘለኹም أبغى نمسكر لهم السماين مدرن صوي الله أمبارسي نسخان زرخان بيوت من تختنبر هيوت حرة هيوت حرة مودة تاخذ بقال كايز دلمو هيوت حرة سلازم باركس كما يوزي تحلكم مني أبناء إسرائيل وين كاب جبس مسواس وسي تصفوا من تايو يرساليم كاتويا نبتا يرساليم نخاتوجن هيوت السبلو بركة السبلو كالكاني انت زيت عزيزمونه تزمر حمزلو زقاطمم ነገር ካንተ ይዝባላሉ ሞታሉ መርገማሉ ስለዚህ በአርከስ ሙሴ በዚህና አንከይድ ክብሎም ከሎ እግዚአብሔር ከም ዝኽት ገብሩ ይዛረበኩም አለ ክብሎም ከሎ ከእዘዝ ወኸለው ብርግጽ ናብቲ እግዚአብሔር ዘተስፎም ቦታ ከምዛቱ ርግጽኛል ህይወት ዝበሎሲ برغت زبالوسي أين إزازن أين سمعن كم دليتنا نكو أطرح كاب جبس وصانا بريلهم كا أبتم دربدا شنع قبلو تجميرهم جن انتهي خونو الكات حسب أم دربدا يمسترفو مرقص كابو زحاتكم خمس طرفو
ቃል አምላክ ይነግረናል the same እግዚአብሔር ንዓና ብጎይታ በኢየሱስ ክርስቶስ ክንአምን ከለና ናይ ዘለዓለም ህይወት ከም ንረክብ ተዛሪቡና ኣሎ ትበኣይ ዝኣምን ናይ ዘለዓለም ህይወት ኣለዎ ይዝብል ትበሓደ ወዲ አምላክ ዝኣምን ናይ ዘለዓለም ህይወት ኣለዎ ትበሓደ ወዲ አምላክ ዘይኣመነ ግና በሓደ ወዲ አምላክ ስለ ዘይኣመነ ዱሮ ተፈሪድዎ ኣሎ መንገዱ ናብ ካልእ እዩ ስለዚህ ናብ ካልእ መእታን ከይከውን መገድና ናብ ዝመእታን ከውን ሶሪ እንታይ ሕረ ይድብል ደሎ ህይወት ሕረ ንቕሑ እዩ ዝብል እግዚአብሔር አምላክ ዘተመስገነ ይኹን ስለዚህ ከመይ ከም ነቅሕ ገርኤኩም ብሕልፊ እቲ ኣብ ማቴዎስ ዝረአናዮ ናእኾስደኩም ማቴዎስ 24 መወዳእታ ሁሉ ነገር ቀሪብ እዩ መወዳእታ ሁሉ ነገር ቀሪብ እዩ ማለት ናብ ተስፋኹም ተኣትዎስ ቀሪብ እዩ ኮድብለኩም ደሎ ማለት ከምቲ ድበልኩም ብሰሃራ ዝኸደሰብ ብሊብያ ዝኸደሰብ ካብ ሓሊፉ ድማ ባሕሪ ዝኣተወ ብባሕሪ ክሳገር ድሕራይቶም ዝመርሑ ዘለው እቲ ኣናለትልኩም እታ ትደልይዋ ዓዲ ክበሃሉ ከሎ ስታይ እዮም ድስምዖም ድቁሱ ዶ መስለኩም በቃ ንዓ ፈጠጥ ኢሎም ቀሪብና ያ ምሽ ሓቀይ ሕጂ ክንኣትዋ ኢና ሕጂ ዝቐረበት ትመስል ወረ ብልጭ ብላሎ ገለ ነገር ደይኮነን ድብሉ ስለዚህ መወዳእታና ኩሉ ነገር ቀሪብ እዩ ክበሃል ከሎ ኣመንቲ ውሽጥኩም ብሓጎስ ባ ይሰራሰር ሞት ሓጎስ ባ ሞእለ ልባበሉ አይ እዚኣ ዳሞኒ 5 ቅርሺ እንዳ ያ 5 ቅርሺ ክትወሃቡ ከለኹም ትብሉ እያ ትመስል እስኪ ናይ ዘለዓለም ህይወት እልልታ እስኪ ይሰማዕ ሃሌሉያ ኢየሱስ ጎይታ እዩ ክብርን አምላክ ይኹን እግዚአብሔር ይመስገን ሕሰቦሞ እንታይ ከም ትበሃሉ አይፈልጥና ኣብቲ ኡጋንዳ ኬንያ ገለኹም ካብ ግብጽ ከለኹም እንታይ ወፂልኩም ይዝባል ፍላይት ወፂልኩም ኣሞ ከመይ ነይሩ ፍላይት بملو واحد كده دربي يا مسيحي واسحس كي مسيحي ريخا فلايت وتيل كهبال كل استيخات قبر بقى ابزي اخم داتها كل يدر داكا شعو انت خاتم كداون تتلي كاسقيل كهدربي قد محجكو بقى قربع بعت بلا زنبرك زي اسمانم كيتنكف لي ايتنكف لي كداني ايتنكف يتبلنا برك حج شعو انت خات قبر وسدي عند تحيره تجمال ابزكو كاله حمد ገንዘብ صيل كاي بشبش قال انا قرات بقى وسدو دمرت كاي وسدي خاتبل مغنياتو فلايت بس لازم مباركس فلايت بس يحلو بلكم اللهم فلايت وصيلكم الله اتحشكم اما فلايت نابتينا اغزيابير نغر اغزيابير ذهبكم تسفا اتات ولو فلايت بصيحو الله اسكبر هابونا زاملاخ اغزيابير تمسكن يغون اذا تريقوا زلهم كل ملكتات ناتيو اغزيابير يمسكن ስለዚህ ናብቲያ ምዕራፍ 24 ንኺድሞ አባኽ ዛረብ እግዚአብሔር ዝተመስገነ ይኹን ዳሕራይና መወዳእታ ክመጽ ኣብቲ 24 ክንሪኢ ከለና ትምልክታት እዩ ነጊርዎ ትግዚ ይኮነ ነጊርዎ ምልክት ክትሪኢኹም እንታይ ዓይነት ወገን ወገን ክትሰምዑ ኢኹም ሓደ ምልክት እዩ ብሕልፍተን 5 ናይ መጀመርያ ቅልውላው ይዝብለን ናይ መጀመርያ እንታይ ቅልውላው ይብል ተን 5 ምልክታት زين كما تأخلوا نعم جمرة قالوا لا مالت انتهى مالتي نفس الصور كتولد سي حقوقي كتب الجميرة لا مالتي انت حقوقي كتب الله زي او زخونا نقل يدفع عن الله كتب الكلا انت هتكبر تمار ابتبوتاتي خاتخون رديكم هزي ازي اتناي مجمريا قلولاوي له كما يكبر كلو وجن ورا وجن كتسمعوا خلهم حزبينا بحزبي منقسينا منقس تخلى على كله اببوتو طميتن فيران كخون كله من قطقاط مدري كخون كله ازي اتن حمشته ملكتات ناي مجمريا قلولاو ازي كخون كله يلوم ازي خون بقدي يلو جن مودات هيكونن يلو اتنقصيل اندلوا 4 اتريون كلهم بمخنيات ازي وجن ورا وجن طميتن فيران
ህዝብ ብልዕሊ ህዝቢ መንግስቲ ብልዕሊ መንግስቲ ብምትስኡ ምኽንያት ዝፍጠር ሓፈሻዊ ዝኾነ ቅልውላው ኣብ ናይ ሂዩማኒቲ ወይ ከዓ ኣብ ሰብኣዊነት ዝፈጥሮ ነገር ኣሎ ስእል ካሪኻስ በቃ ዝቆ ፀገም የብሉን ትብሎ ይኮነ ኣብ ሰብኣዊነት ዘምጾ ጽልዋታት ኣሎ ውግእ እንዳሕር ኮይኑ ህዝብ ብልዕሊ ህዝቢ ክልዓል ከሎ መንግስቲ ብልዕሊ መንግስቲ ጥሜትን ፌራን ክኸውን ከሎ ዝፍጠር ቅልውላው ኣሎ ዝፍጠር ዝረአ ሰብኣዊ ኣብ ሰብኣዊነት ሓፈሻዊ ዝኾነ ለውጥ ኣሎ እንታይ ዓይነት ንኣብነት ሰባት ሽዑ ኢሎም ንመከራ ሓሊፎም ክብኹም እዮም ሰብ ንመከራ ሓሊፉ ክውሃብሲ ቀሊል ይኸውን ሽዑ ብዙሓት ክዕንቆፍ እዮም ይብል ሚስ ክገብርዎ እዮም እቲ መንገዲ ስኢልኩም እንድሕር ርኢኹም ኣሕዋት ኢድኩም ኣጣሚርኩም ዝበሃል ዘሎ you will miss your target ይኹም ሚስ ትገብሩ ልክ ሚስ ምግባር ታርጌት ማለት ታይ ማለት ይተልኩም ልክ ከምዚ መንገድ ባቡር ዝስሓተት ባቡር ይኹም ትኾኑ ብናይ ዘለዓለማዊነት ብናይ ምምጻእ ጎይታናን መድኃኒናን ኢየሱስ ክርስቶስ እንተ ዘይጠሚትናዮ ጊዜያውያን ሙኻና ተረዲእና ብኡ አክቲቭ ኮይና እንተ ዘይነቂሕና ኣሕዋት ሒዝና ይዝኸይድ ውግእን ወረ ውግእን ጥሜትን ፌራን ህዝቢ ብልዕሊ ህዝቢ መንግስቲ ኣብ ልዕሊ መንግስቲ ክትስእ ከሎ ቀሊል ነገር ኣይኮነን ኣብቲ ናይ ሂዩማኒቲ ዝፈጥሮ ነገር ሓደ ሕሊፎም ሰባት ክህብዎ ቀሊል ዝኾነሉ ጊዜ ማለት እዩ ብምኽንያት እዚ ብዙሓት ክዕንቀፉ እዮም ጽቡቕ መገዲ ዝኸዱ ዝነበሩ ኣንፈቶም ሓልዮም ንእግዚአብሔር ዝጸባበዩ ዝነበሩ ሕጂ ግን እንታይ ይኾኑ ቻነሎም ይቕይሩ እግዚአብሔር ካብዚ ይምሕረና ቻነሎም ይቕይሩ ካልእ ቻነል ኾኑ ማለት እዩ ዋ ኣታዝ ብቐዳማይቲ ኣማን ዝነበረ ድዩ ኢልካ ክሳዕ እትደናገር ዝገብር ምቕያርን مسحتن معنقافن تري مالتي نحد حدهم حليفهم كوهاويهم سبات نحد حدهم حليفهم موهاب قليل يخون زطرح يكونن نحد حدهم دما كتصلالو يوم صلي قليل خون زملكت زخنري خلنا مباركن نكح يزلنا حواتي استزمات نفاس كاين وسد مستزخيد زلو نفاس كاين خيد انفتنا علينا مخادف متان كنكل منفساوينتنا متان محلاو كنكل بنسمعون بنيون بنحسبون بزوجنايو غداي وغن منغست املاح وغن صدقي وغني املاح ነገር كنكون እግዚአብሔር ደለናል ወዳታ ሁሉ ነገር ቀሪብ ይخبال ከሎ ታሕት ወሪድ ዝዛረብ ኸነግረኩም ሳልሳይተን ሰለስተ ድማ ቲን መጀመሪያ ናይ መጀመሪያ ቅልውላው ኢሉ እተን ዳሕራይ ድማ ደመጻኸ እንታይ ኢሉ ብዙሓት ነቢያት ሓሶት ክትስዮም ምትስኦም ጥራሕ ዘይኮነስ ቀጺሉ ዘለኻ ንብዙሓት ካኸስሑት እዮም ውጽኢት ኣብ ናይ ካልቸር እቲ ዝመጽስ ኣብ ሂዩማኒቲ ዝተፈጠረ ጽልዋታት ደሰይም ኣብቲ ካልቸርካ ሓሰው ትኾኑ ሰባት ብዙሓት ድማ ይስሕቱ عمت أي بزح كورابشن يبزح كفآت يبزح تنقلات يبزح كود ما حليفو نايبوز حد سبات دم فقرين تاي تخون تزحل بلالو أنبو بيد الله معرف أسران 4 سلازي زي أبتي كالتشر أبتي بحلاوي زغونه لو تتاتي يمزو مالتي تنحمش تناي مجمر يقلولاو تنا 4 غاني حفش أو زغونه لوتي أبسبات إمباكت فترة سئل كتتصلي خايو تحوسي حوس سئل كتتصلي خاص مغاكا ده مغاكا مغاكا سئل كهذا لو تتاتز سئل كتتصحيب كايو سئل كتري خاي سرسنكا سئل الدم كاس جنفل بل يا بشوي خاتنك حدلك مخنياتو زفترو صلواتات አለው ኦኬ ድሕሪው ካቡ ዶ አይብለኒ ኣብቲ ካልቸር እንደገና መጽ ዝሰርሖ ነገራት አለ ስለዚህ እዘኸኸውን ከሎ ከነስተብህል ከነስተውዕል እግዚአብሔር ደሊ እግዚአብሔር ግን ኣብዚ ማእከል እዚ ንምስክር ዝዝረብ ሓደ ነገር አለ እዚ ከኸውን ከሎ እዚ ወንጌል መንግስትኻ ንምስክር ኩሎም አሕዛብ ኣብ ዘል ዓለም ክስበኽ
إذا وانجيل منجست أملاخ أبزلون تايك سبغيو أبزلو أحزاب نمنتاي نمسكر شعو تايبل دحر 10 تخل تزلو 10 سلستن تايبل لالو معرف 14 شعو مودعتا يخون بلنا له سلازس أزوك خون بقديو أيتسنبدو مودعتا جنايو خبل ثاني حس وانجيل كسبه كتريو خلهم جن شو مودعتا خوني سلازي وانجيل أمونغو ناي humanity ناي culture crisis solution كبرنا أملاخ يخون سلازي لومي بزي بيوتيوب تم حلال تسمعوا دلهم بفيسبوك تسمعوا دلهم نفاسات نبي وصدكم كم زلوا رأسهم زنو أبزق زين أجزابير بوانجل دم مالو بهم كرتا وشتهم كعرف نب أملاك تملوا سمو بود ما عرفت خونا لكم أتمود داتا زتسفو ناتو تخافل تيم أتانك تكونوا أجزابير يتصوعكم الله مخنياتو قويتا يس كريستوس تمليسهم اللاسي تمليسهم اللاسي تمليسهم أتسي آمين اسكسمع كبرنا أملاخ يهون سلازي أمونغوزي ناي humanity ناي cultural conflictن كرايسسن أبتفتر اللو جيزي أمونغو جن إخزيابير أملاخ حدا مملت أزغونا نمسكر أي سمعنا كيتبل أي سمعكون كيتبل وانجل منجست أملاخ نمسكر أب كل ما هزاب كسب بغي شعو مودات أخوني ولا له وانجل سبغ دل حكي ميدياتات انتهي سب كله رأيوه أبقى جزاب أبقى إيدكاكوا يا خوينا دلوا حج سلازم باركس زملك تنتهي تلكم مودة تقولوا نجار يمتى كم زلوا تصفى الذهب نجار أيو يسوع قويتاي سلازم باركس مودة تا ممرحن ما تنقطعني هي والله انتهي زبل سلازي قطري 4 كلتن معرف أسرنا 4 قويتاهم بينيتي ساعات كم زمت ساعات فلتوني هم أمه نوحو سكبالو نوحو مخنياتو اتخصع موداتها زعقس نسي زدحن اكزيابير يمسجن اذا كله خون كله بتنفاس توسد اكزيابير محرات قبر جن كسع موداتها معقاس خالق نص خدحن يزب لنا غلا املاغ امين كسمع سلازي قويتاهم بينيت ساعات كم زمان ساعات فلتونيهم حجديت دحر توسنا دقيقة دي عين فلتونينا تملكت هاتو جن يرأى الحواتي ديكونا سلازي مباركس وحيد ولنا قلت إلهم عرف قصر 4 سلازي ود السب زي حسبكم ما جزي 5 يمو نسخاتكم دما اتدالوهم كونوا كبرنا أملاخ يخون بغال ندالو صولوت ندالو نأملاخ بزحقوس من قد أب كريمي يدوز بلنا حساب أكايدان حزنا ندالو شعون تايلو تمخري أبسدرا بيتو زشومو أتقويتو مقبي ببقيزي كوهبو ميلو أبسدرا بيتو زشومو أمون أستوحى الباريا من كوني قويتو خمت كله كم زنا قبرا حرخيبو أتخمز عينة النا قبرا زرك باريا بطو إيبلنا he is blessed سلازي متصبباي زخل ولدو نأملاخ نجار زتصبابه ممسا قويتنا المدحني عن كريستوس زتصبابه هيوت كلونا اغزابير داليال تفلتو ديهم ممسا قويتنا المدحني عن كريستوس كنتصبابه خلنا بحنتي ጸጋው በትኮ ሐምዘይን ጎደል አይተخسرሉን እኮ አይኻ ብዙሕ ነገር እኮ ሰብ ተጸቢ ልቡ ደኺምዎ እኮ ላሕዝ በለሉ ጉዳያት ብዙሕ ክኸውን ኸሊ እዚ ግን ላሕዝ የብል ተስፋ ዘየቁርጽ እናሕተሐደስካ ክትከይድ ዝገብረካ ተስፋይ ኢየሱስ ጎይታይ መምጻእ ናይ ጎይታናን መድሓኒናስ ክርስቶስ ክንጻባብ ኸለና ካብ ሓንቲ ጸጋው ወበት ጎዲልና ክንረአኒና አሜን ክሰማ ክብረና አምላኽ ይኹን ስለዚህ ጎይቱ ከመጽእ ከሎ ከምዝና ገበረ ዝረኽቦ ማለት ነቂሑ ዝረኽቦ ተዳሊው ዝረኽቦ ሰብ ንሱ እንታይ ብፁዕ እግዚአብሔር ይባረክ ብሎ ስለዚህ ነቂሕና እንተ ተረኺብናሲ እንታይና ንኸውን ተልኩም ዓስቢ ምጽናዕኩም ዓስቢ ምንቃሕኩም ዓስቢ ምድላውኩም ቃል አምላክ ከምዚ ይብል ኣብ ዕብራውያን ምዕራፍ 3 ቁጥር 14 ነታ መጀመርታ እምንቶ ተስፋና ክሳዕ መወዳታ አጽኒዕና ተሒዝናያ አሜን
تماقلتي كريستوس كوينا إنا اسكي تماقلت بلو share holders of Christ تماقلتي برغتو تماقلت تصقو سلازم بالكس نغويتان يسوع كريستوس تعجزك تصبي خلا خاسي انتي تخون تلكم تماقلتي ناي كريستوس يكم تخونوا فوسديو تماقلوا برغديو تماقلوا هيوت دي تماقلوا يسوع كريستوس غويتاي تماقلتينا كالايك معرف 3 قطر 6 كريستوس غنا خمولد ابل البيتيو تبعتنان تمكحت تسفنان كسع موداتا اصنعنا انت حزنا شعوغ انت كنكوننا بيتون حناينا headquarter of heaven in earth praise God اتحشكم اتقصكم بالوتو قالوا تبلو رسني لكم سمعوا قويت حسموا تبارك يا اخو هاللويا قال قدام ابريا مالتي يطبق قدام ابريا كله زعت مزغبو يا حواتي خابزن لعلتها دحقوس نغير الله انتي اسك حقوسك قال انتي دحقوس نغير الله دي بزي زي حواتي ممصانا غويتانا مدحانينا يسوع كريستوس تعب حقوسس كبرنا املاخ بيتون احنا نخون هيد كوارتر ناي سماي غويتا سمو يبار تفلط ديهم كم زبل كالو بحلفن دانيال زتوهابو قالك اغزابير زتمسغن يكون نسخا كن كسع موداتا غيديلو كسع موداتا اند حدكيد كانتاي كتكون تيلكا سخا كن كسع موداتا بيلكا غيد كتعرف بتا موداتا معلتها ناب غيدها كتنسئها يسوع غويتاي عرفت زلو متصبباي عرفت زلو كسع موداتا مخاد حواتي اب كدها دو زبلكا يسوع كريستوس غويتاي امين سمع سلازي حواتي تعقسنا ممصا غويتانا مدحنا كريستوس كنتصبابه እግዚአብሔር ይደልያሉ ምልክታቱ ነረ ተመልክታት ናብይ ኸይድ ከም ዘሎ ነስተውዓል ምስት ዝነፈሰ ይንፈስ ምስት ዘሎ ነገራት ናብዝናብትና ይትበሉ እንحنا ጽዋዓትና ይተሰማዊ በረኸት ተኻፈልት ማታን ክንከውኒና እግዚአብሔር ዘተመስገነ ይሁን ስለዚህ እስኪሎሚ በዚህ ተስፋ እስክልባትና ነተሳሳዩ ውሽጥና እስኪ ሕጉስ ይበል همت زبلكم بمرخا بمدر بدا زحلف سب اتي كبصحو زلو بوتا خمس بصح خنغرو خلو تي عينت سمعتي السمع اسكاسب قدم حدا انتايلو اسيلو سلازي اسيبلكم حواتي اسيبلكم زملختزي اسيبلكم እግዚአብሔር ይመስገን ዝመጽ ጎይታ አሎ نعرفتي زوسدن هاليلويا نسلامنا زفتو እግዚአብሔር ይመስገን መወዳታ ሁሉ ነገር ቀሪብ ስለዚህ نقول حواتي ندال حواتي برقص قويتانان مدحانينان يسوع كريستوس تمليسو كمتصيو هاليلويا هاليلويا اسكي امسغنو من هالبات المجمرت غيزي زمصكم سوات عليكم ناي مفصمتا تسفا እግዚአብሔር አለው ፍጻመ ዘለው ተስፋ እግዚአብሔር አለው ንኡኡ ዘአምኑ በአይ ዘአምኑ ሲ ናይ ዘላለም ህይወት ክረኽቢኦም ኢሊ ጎይታናን መድሐኒናን ኢየሱስ ክርስቶስ ስለዚህ ብዙ አመን አይፈረዶንዩ ብዙ አመን ግን በሐደ ወድ አምላክ ስለዚህ አመነ እጂ ድሮ ተፈሪዱ ወላይ ዝብል ካፍር ደኽት ሞልቅ ኢየሱስ ይጽዋሐቃሎ ካፍር ደኽት ሞልቅ እግዚአብሔር ይጽዋሐቃሎ ኢየሱስ ጎይታዩ ቶም ጎይቶም ባርከስ ከምዝ ዝብል ቃል ከም ብበልኩም እናጸለኹም ኣብቲ መዝገብኩም ዘሎ አቡ ድማ ልብኹም ይኸውን ይሞ ስለዚህ سرقي أبزي كربو نقز أبزي يطفو زي بلي محفودا زي قد المزقبون أبسماي عقورو يبلال حقاقهم عطوق مبراتهم بروهيغون نسخاتكم ويتوم كام مرعا كملس زصبا يومو متيكو حقوح مسبلة بوبو زغفتو لسبات مسالو توم قويتوم كما تسكلو نقيحهم زرغبهم باروت تيوم بوصانيا تعتيقوا اما ادخم زقمتهم قريبون كم زغلغلهم بحقي ابلكم الله يسوع كريستوس غويتاي بيتروس كغويتاي زمسلازسنا انا ديخا اتمسلو زلخا ويس نخلي خابله غويتا خابله اتامنن استوعلن مغابي
ቀለቦም በብግዚኡ ይኸቦም ጎይቱ ኣብ ስድራ ቤቱ ዝሾሞስ መን እዩ ትጎይቱ ክመጽእ ከሎ ከምዝና ገበረ ዝጸንሖ ባርያ ብፁዕ እዩ እንታይ ከም ዝገብሮ ትፈልጡ ዲኹም ኣብ ብዘሎ ጥሪቱ ከም ዝሾሞ ብሓቂ እብለኩም ኣለኹ ምውራስ መንግስቲ ኣምላኽ ጥራሕ ዘይኮነስ እንሽየም ክንከውን ኣሕዋተይ ንዳሎ ኣሕዋተይ ንንቃሕ ዘለዓለማዊነት ዝበሃል ኣሎ እዛ ሕጂ ዘላ ምድሪ ሓላፊት ምዃና ነስተውዕል ሕጂ ገና ብጊዜ ይኸሎ ኣሕዋተይ ንንቃሕ እስኪ ብጸሎት ሒደት ጊዜ ንውሰድ እሞ ንጽሊና መወዳእታ ኸመጽእ እግዚአብሔር ስሙ ይባረኽ እዚ ተስፋ እዚ ኣሕዋተይ ንዓጻጽምትና የለምልሞ እዩ ዝቆሰለ ኣካል ተሃልዩ ይፍውሶ እዩ ተስፋ ዝቆረጸ ሰብ ተልዩ ተስፉ ይቕጽለሉ እዩ ዝወደቐ ተሎ የተስኦ እዩ የበርትዖ እዩ ምኽንያቱ ጎይታና ክመጽእ እዩ ጎይታና ኢየሱስ ተመሊሱ ክወስደና ክመጽእ እዩ ጎይታና ኢየሱስ ክርስቶስ ክወስደና ተመሊሱ ክመጽእ እዩ ጎይታና ኢየሱስ ክርስቶስ ክወስደና ተመሊሱ ክመጽእ እዩ መወዳእታ ኩሉ ነገር ቀሪብ እዩ ክትባሃሉ ከለኹም ምምጻእ ናይ ጎይታናን መድሓኒያን ኢየሱስ ክርስቶስ ከም ዝኾነ ተረዲእኩም ብሓቂ ብምጽብባይ ክትጸባበዩ ብምጽብባይ ክንጸባበዩ እግዚአብሔር ይደልየና ኣሎ ሃሌሉያ ኢየሱስ ክምለስ እዩ እስኪ ንተስእሞ ንጸልይ ኢየሱስ ክምለስ እዩ ኢየሱስ ክምለስ እዩ ተስፋ ለኪ እንታይ ዓይነት ተስፋ ጎይታኻ ኢየሱስ ክርስቶስ ክመጽእ እዩ ተስፋ ለካ እንታይ ዓይነት ተስፋ ጎይታኻ ኢየሱስ ክርስቶስ ክምለስ እዩ ሃሌሉያ ተስፋ ለና እንታይ ዓይነት ተስፋ ጎይታናን መድሓኒያን ኢየሱስ ክርስቶስ ተመሊሱ ክመጽእ እዩ ወስደና ሃሌሉያ ሰይ ሃሌሉያ ሽራባሱን ትሬሌበኔራና ባሪ ይፈራባሳክ ለረላባዲዮ ወአምላኸይ ከምዚ ብለካ ደጋጊሜ ስራሕ ካፍሉ ስራሕ ካፍሉ ስራሕ ካፍሉ ስራሕ ካፍሉ ስራሕ ካፍሉ وأملاخي كم زيبلك دقاقي مي سرح كافلو سرح كافلو سرح كافلو سمايات بريد كايو سرح كافلو سراكافلوي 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 اسكي يسوس قويت هايبلو اسكي يسوس قويت هايبلو اسكي يسوس قويت هايبلو اسكي يسوس قويت هايبلو يسوس تملي سخمت يبلو يسوس كملس يبلو اسكي بلو يسوس كملس يبلو عويلكم يسوس كملس يبلو أبيتكم زلهم يسوس كملس يبلو يسوس كملس يبلو يسوس كملس يبلو أوجو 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 كاب كلولاو كوت أنا كاب زلوا نايت الأي حساب حايلن كوت أنا كاب تزمت اتفاقات كدحننا كاب زج أن عكا مسكور قارز فتر الكايوت كوت أكا يسوس تمليسو خمتسيو كملس يسوس كملس يسوس كملس يسوس كملس يسوس بلو كملس يبلو كملس يبلو مخنياتو بعلي نسو هاللويا تمليسو خمز وسدنا تزاربه إنه لبهم يشبر بأملاخ أمانو بأيون أمانو أبيت أبي بزح ما حد رالو تزيكون نيرس مبلكم نيره حججن سفرة خدالو لكم خيدالهم تملي سد ما نبت زدالو لكم سفرة كوس دكم يلي يسوس سلزي حواتي كمزي نص أبابي عند حركنا انقع حقسكم أتجزي بدك بس يحلو تملي سخوس دنا خمس يسوس عبدك الله مودات أقول نجار قريبي يبلنا له سلزي سكنز قوي تازي أمسكنو እግዚአብሔር ይመስገን በኃይልኩም እስኪ አመስግኑ እስኪ እግዚአብሔር ይመስገን ተመሊሱ ኸምዝ ወስደና እና ሐሰብኩም እስኪ እግዚአብሔር ይመስገን ሕዋቲ ዘለዓለማዊነት ዝባሃላሉ ምስ ጎይታ መንባር ዝባሃላሉ ምስ ኢየሱስ ናብራ ክንደይጥ ሰላም ካብዙኽ አይትናወፅን
ምስ ኢየሱስ ናብራ ክንደይ ጥዕም ሰላም ካብዙሕ አይትናወፅን ምስ ኢየሱስ ናብራ ክንደይ ጥዕም ሰላም ካብዙሕ ኢየሱስ ጎይታ ኢየሱስ ጎይታ ኢየሱስ ጎይታ ኢየሱስ ጎይታ ኢየሱስ ክርስቶስ ጎይታ እስኪ ኢየሱስ ክርስቶስ ጎይታ ይበሉ ኢየሱስ ክርስቶስ ጎይታ ተመሊሱ ዝመጽእ ጎይታ ከም ዘለዎ ሰብ እስኪ ተሓጎሱ ጎይታ ይባረክ ሊባራሻ ዲላ ቦሬ ቤዲላ ባጋራባሶ ያቦሬ ቤዲላ ባራባዲያ ተስፋኺ ተመሊሱ ክመጽዮ ሊባላ ባራባዲያ ናማጋሶ ላራላ ባዳና ናማስ ለባራባዳና ማስከላ ቦራባዳና ሃሌሉያ ምስ ኢየሱስ ናብራ ክንደይ ጥዕም ሰላም ካምዙሕ አይትናወፅን ኩነታት ከቢዱን ኢሉ ካባይ ዘይፍለግ ነገራት ፀጊሞን ኢሉ ካባይ ዘይፍለግ እሙን አፍቃሪ ኣነስ ረኺበ እሙን አፍቃሪ ኣነስ ረኺበ ኩነታት ከቢዱን ኢሉ ካባይ ዘይፍለግ ነገራት ፀጊሞን ኢሉ ካባይ ዘይፍለግ እሙን አፍቃሪ ኣነስ ረኺበ ዝረኸብኩም ኣይመስለንናቱም ኣሕዋት የረኺብኩም ዲኹም ስለዚህ እስኪ ባይልኩም ንአምላኽ እልል በእልልታ እስኪ ብጣቅዕት እግዚአብሔር ሽሙ ይባረክ ኤላቦራ ባላባራ ባላባራ ባሶትሮ ለበዲና ማስከለራ ላባድ ኢባራ ባሶንትሮ ለበዲና ባሽሎ ለበዲና ማስከ ኢየሱስ ክመለስ እስኪ በሉ አውጁ እስኪ አውጁ አራስ ከሰው እስኪ በሉ ማለት ተመሊሱ እንታይ ክገብረልኪ ኮስተናይ ናብ ዕረፍቲ ክትወናይ እዚ ሕጂ ገልጠምጠም ደሎ ኩሉ ነገራት መወዳእታ ክገብረሉ እዩ ዝኸበደኪ ነገራት ኩሉ ኸባኻ ክልዓል እዩ ተስፋ ዘቑረፀካ ነገር ኩሉ ኸባኻ ክልዓል እዩ ተስፋኻ ህያው ክገብሮ እዩ ነገርካ ከለምልሞ እዩ እሱ መፂኡ ማለት እኮ ሃሌሉያ ሕቶኻ ኩሉ ተመሊሱ ማለት እኳ እዩ ኣብ ቅድሚኡ ሕቶ ዝበሃል ነገር ኣይክህሉን ማለት እኳ እዩ ኢየሱስ ክርስቶስ ጎይታ እዩ እስኪ ነዚ ኣምላኽ እዚ ክብሪ ሃቦ እግዚአብሔር ስሙ ይባረክ ይሻክራ ባራባራ ባዲያና ማስኮሎረ ለበዳ كعللي كعللي صعدا غيران تغريني أبدا ويسي حزي خبري أملاخي كزمري كعللي كعللي صعدا غيران تغريني أبدا ويسي حزي خبري أملاخي كزمري
ንስኻይኻ ጎይታ ሰይ ዝወዳደረካ የለን መሳሰለካ የለን ብኹሉ ተኣምራትካ ፍልዩ ረድኤትካ ዝመሳሰለካ የለን ዝወዳደረካ ብኹሉ ተኣምራትካ ፍልዩ ረድኤትካ ኣዚኻ ዓቢኻ ወላድቲ ዘይብልካ ዙፋን መንግሥትኻ ሓቂን ቅንዕና ዝኾነ ንስኻይኻ ጎይታ ኣዚኻ ዓቢኻ ወላድቲ ዘይብልካ የሱስ ዙፋን መንግሥትኻ ሓቂን ቅንዕና ዝኾነ ንስኻይኻ ጎይታ ንስኻይኻ ጎይታ ኢየሱስ ከመልስ ክምለስ ኢየሱስ ክምለስ ኢየሱስ ክምለስ ኢየሱስ ክምለስ ኢየሱስ ክምለስ ኢየሱስ ክምለስ ኢየሱስ ክምለስ ዝመሳሰለካ የለን ዝወዳደረካ የለን ብኩሉ ዝመሳሰለካ የለን ዝወዳደረካ እስኪ ቀጥሉ ብእልልታ ራማሸው ዝመሳሰሎ የለም ነዚህ ጎይታ ክብራቦ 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 ሸቦ ካራባዲያ ቦሬ በዳላ ባራባዲያ ዝመሳሰለካ የለም ወዳደረካ ዝመሳሰለካ የለም ወዳደረካ ዝመሳሰለካ የለም ወዳደረካ ዝመሳሰለካ የለም እስኪ በዚህ መንግሥት እዙ ደስ ብሎ ብናይ ምምፃእ ጎይታናን መድሓኒና የሱስ ክርስቶስ ተሓጐሰ ክብሪ ነዚ ጎይታ እዚ ክብሪ ነዚ ጎይታ እዚ ክብሪ ነዚ ጎይታ እዚ ሸካፓካራባሶቶክራባ ኤራባድያ ናማሻዳ ቦራባስካ ኢማሳክራባድያ ዘርግሕዎ እስኪ ኣዳውኩም ኣሕዋቴ ባረኽዎ እስኪ ነቲ ኣምላኽ ሰማይ ባረኽዎ እስኪ ነቲ ተስፋኹም
بريغوسك እግዚአብሔር ይመስገን ነት ተስፋ ዘሃበና እዚ ተስፋ ዘሃበኩም ንሱ እሙን ይኹን ንሱኻ ክፍጽሞ እዩ ዝብለና ጎይታ እቲ ተስፋ ዘሃበና ዘተስፋውና ቃል ስጋ ክለብስ እዩ ክመለስ ኢየሱስ መወዳእታ ኩሉ ነገር ቀሪብ እዩ ስለዚህ ንቕሑ ስለዚህ ተዳለው ስንዳለው ሕዋቴ ቤቱ ንኸውን ስንዳለው ሕዋቴ ተማቐልቲ ክርስቶስ ንኸውን ስንዳለው ሕዋቴ እግዚአብሔር ዝተመስገነ ይኹን ሃሌሉያ እግዚአብሔር ይባረክ ሃሌሉያ ኣብ ህዝቡ ሾመና ሹመት አለው እስኪ አመስግኖ በዚህ ቃል እዚህ ውሽጥኹም ዝጥጥዕ ሰባት ኣለኹም በዚህ ቃል እዚህ ውሽጥኹም ዝሕጎስ ዝትስእ ሰባት ኣለኹም ለካ ዝመጽእ ተስፋ ኣለኒ እዩ ለካ ዝመጽእ ዝምለስ ተስፋ ኣለኒ እዩ ብብዙሕ ነገር ልባትኩም ተሰቢሩ ተስፋ ዝቆረጽኩም ሎሚ ግን ቅንዕ በሉ ተስፋኹም እንሆ ይመጽእ ኣሎ እነሆ እቲ እግዚአብሔር ተስፋ ዝሃበኩም እግዚአብሔር ናብ ፍጻመ ኸብጽሖ እነሆ እቲ ተስፋ እስራኤል ተስፋኹም ዝኾነ ጎይታ መድሓኒና ኢየሱስ ክርስቶስ ዝመለሰሉ ጊዜ እነሆ ቀረባ እዩ ክምለስ ኢየሱስ ክምለስ ኢየሱስ ክምለስ ኢየሱስ ዝምድር እዚ ናይ መወዳእታና ኣይኮነን ስለዚ ምድሪ ዘጣብቐና ሓዲግና ናይ ሰማይ ንሕሰብ ልብኹም ኣብ ሰማይ ሓሳብኩም ኣብ ሰማይ ምጽበባይ ናይት ጎይታና መድሓኒና ኢየሱስ ክርስቶስ መምጻእ ክንጻባበይና እግዚአብሔር ደልዩ ዘሎ ጎይታ ስሙ ይባረክ ሃሌሉያ ክምለስ እዩ ኢየሱስ ክምለስ እዩ ክምለስ እዩ ክምለስ እዩ ክብርና ይኹን ወሬባ ላላ ባዳራላ ወስኩ ክብርና ይኹን ጎይታ ኢየሱስ ስምካ ይባረክ እግዚአብሔር አቡና ስምካ ይባረክ ክብርና ተዓብሽምካ ይኹን ትንቢት አይኮነን እዚ ናይ ትንቢት ፍጻመ ይዝብለኩም ቃል አምላክ አሜን ትንቢት ኩሉ ሰዓሪ ተስፋ ዝግን እግዚአብሔር አምላክ ዝተመስገነ ይኹን ናይ ዘላለም ተስፋ ናይ ጎይታና መስግነካ ኣለና ልብ ዝብኻ በዚ ነገር እዚ እግዚአብሔር ይነቃቃሕ ውሽጢ ዝብኻ በዚ ነገር እዚ እግዚአብሔር ይተርክስ ይልማዕ ይዓንብብ ውሽጢ ምትስሳእ ይኹን ጎይታ እግዚአብሔር ብንሪኦ ነገር ተወሲድና አንፈትና ክንቀይር ደይኮነስ እቲ ተስፋኻና እናረኣና እግዚአብሔር መገዲ ሒዝና ክንከይድ እቲ ክሳዕ መወዳእታ ዝሕገስ ንሱ ክድሕን ኢልካ ኢኻ እሞ ክሳዕ መወዳእታ ተዓጊስና እግዚአብሔር ኣምላኽ እቲ ምድሓን እቲ ዘዳልኻልና ነገር ምርካብ ክኸውን እግዚአብሔር ይጸልይ ኣለኹ እዚ በኋላ በዚ በረኸት እዚ ይባረኹ ብሽም ኢየሱስ ብባረኸትካ ይባረኹ ብምትሳእ ይባረኹ ብምንቃሕ ይባረኹ በመድላው ይባረኹ ጎይታ ስለ ሁሉ ነገር ክብርን ሽምካ ይኹን እስኪ ነዚ አምላኽ እዚ ክብር ሃቡ እግዚአብሔር ይመስገን ኢየሱስ ክርስቶስ ጎይታ ይብዘለና ይኾፍ ንበል እስኪ እግዚአብሔር ይመስገን ሃሌሉያ ኢየሱስ ጎይታ እስኪ ኢየሱስ ክምለስ ይበሉ ስለዚህ ዝምለስ ጎይታ ስለዘለና ንዑ ዝበቃ ህይወት ይዝና ደው ክንብል እግዚአብሔር ዝመኽረና ዘሎ በዚ በረኸት እዚ እግዚአብሔር ይባረክኩም ብርግጽ እግዚአብሔር ከንጋሕናይ ናይ ብዙሓት ተስፋ ክልምልም ከሎ ይዝርኢ ዘሎ ውሽጦም ብብዙሕ ነገራት በቃ እዚ ናይ ዓለም ነገር ሲ እንታይ በቃ ስቂልካ በቃ ኢዲ ኢሉ ወይ ካ እጅ አለ እንደሚባል አይነት ነገር እግዚአብሔር በቃ ሰልቸውኩም ነገር እግዚአብሔር ከይሮይ ዘሰልቸውና ነገር እግዚአብሔር ከይሮይ ተስፋና ሕያው ዝኾነ ተስፋ ይዘለና ዘይረክስ ዘይጽምሉ ኣብ ሰማይ ተኣርኒ ብልና ዘሎ ርስቲ ክብርና አምላኽ ይኹን ራእይኩም አለው እሱ ሕሰቡስ ከአእምሮኩም ብውስኪ ይመላለሙ እግዚአብሔር ይመስገን ሃሌሉያ ክብርና አምላኽ ይኹን እግዚአብሔር ይባርክኩም በዝትጋት በዝንቅሓት ከእግዚአብሔር ይንቅሐና ብርግጽ ጎይታና ኢየሱስ ክርስቶስ ክምለስ ብርግጽ ጎይታና ኢየሱስ ክርስቶስ ክምለስ ኮሚሎም ይኮነቶም ሰብ ገሊላ አቶም ሰብ ገሊላ እዛ ኻባኹም ክውሰድ ከሎ ዝረአኹሞ ክርስቶስ ኢየሱስ ልክ ኸማኻ ተመሊሱ ክመጽእ ተመሊሱ ክምለስ ሃሌሉያ ሰይ ሃሌሉያ
كيدو زبلو زنابروس كملسيو زبل أواج رخيبهم تمليسو أتعجبكم كملسيو كبرنا أملاك يكون وايد وسيد أتبيني خيد بت قبل خلص قد بالكم أنت مليسو ماتسي آمين أشكركم كبرنا أملاك يكون سلازيك زي عبيري بارخ بزنا جزوش تنعت دي لسويسو بزنا جزوش تنعت دي لمليمو أحواتي نسمع زلنا كله نحجوس بهزبل وش تخزر رس هيكونه إزجن زرس رس تصفاي آمين سلزي انتهي دبلكم دلهو مدة كله نجار قريب يخبلكم كلهوس تقال أملاخ ذهبنا انتهي زبل مملاسنا هيقويتنا مدحني عن سكرسوس ذهب السريو كفتنا 4 نغت واتساب تتك على الكورقتكم يرايكم مسكي وصيل كاري مسبل كاس واه كتبل ديكونا كاز خلو واتسينا يا كتبل حق ديكونا قال كتسرح صور دادي راهوكم اسكم بلو اسكي excited كون اسكي please I need excited كون هاليلويا praise God هاليلويا تسفايكم مزي كبرنا املاخ يخون برقص السواي حفرنا اني تمليس خوسدناي أفتح زدالو لنا برقص إخبار مسجن زدالو سفرة لقيت أي بارك إخبار يبارككم تباركوا ودي الله thank you إخبار مسجن سينا بوجرنا دم مثلا خيد نعمل مسجننا بركة إخبار تقبلنا كنوصينا እግዚአብሔር ይመስገን ሃሌሉያ እስኪ ነመወዳታ ኩላትና ይዳውና ነዘርገህሙ ነዝወይታዚ ነመስግኖ እግዚአብሔር ይባረክ ተስፋና ንሱዩ ከመንደገና ንሱ ከመለስዩ ከመጽዩ እግዚአብሔር ይባረክ ሃሌሉያ ስፍራ ከዳልወልኩም ኸይዳለሁ ዝበለ ሃሌሉያ ተመሊሱ ድማ ከመጽዩ ከወስደኩም ከምዝበለና ከምተስፋ ቃሉ ከወስደና እግዚአብሔር ይባረክ ሃሌሉያ نايزل على مملك قدوس እግዚአብሔር በጎይታ በክርስቶስ ኢየሱስ ስም ደግምና ነመስግነካለና እግዚአብሔር አምላኽና በዚህ ረፍድ ዝድማ ደግምካ በቃልካ ስለዘዘኻኸርካና ስለተዛረብካና በኢየሱስ ክርስቶስ ሕያው ስም ነመስግነካለና እግዚአብሔር አምላኽና ካለ ተስፋ ይብልናን ተስፋና ንስኻኢኻሞ ሃሌሉያ በአኻባህ እናበለና ደስ እናበለና ደግምና ናኻ ክብር ንህባለና بسم يسوع كريستوس እግዚአብሔር አቦ ንስኻ ከም ትመጽና ዘከርናና ሐሰብና በኢየሱስ ክርስቶስ ስም ነቅህና ተዳሊና ድማ ክንጽበየካ መታን ንነፍስ ወከፍና በኢየሱስ ክርስቶስ ስም ክድግፈና ንጽልያለና ጎይታ ህይወትና መምልላስና ናብራና ሁሉ እግዚአብሔር አቦ ናይ ዝጸባባዩ ሰባት ናይ ድልዋት ሰባት ክኸውን ብሽም ጎይታ ኢየሱስ ክርስቶስ ንጽልይ ስለ ሁሉ እግዚአብሔር ቃልካ مدوخا مخرخا كل እግዚአብሔር ነመስግነካለና ክብር ሁሉ በኢየሱስ ክርስቶስ ስም ናአኻ ይሁን ነዞም ዘገልገሉና ድማ ሁሉም የሕዋት እግዚአብሔር ከተባረክ ንጽልይ በስም ጎይታ ኢየሱስ ክርስቶስ አሜን እግዚአብሔር ይባርክኩም ጸጉ ይብዛሃልኩም ሰላሙ ድማ ይሃብኩም ገጹ ይብራሃልኩም አብትኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ናትኩም ዝኾነ ዘበለ ሁሉ በአምላኽ ደተሐለወ ደተባረኸ ይሁን ሰሙንኩም ብሽም ኢየሱስ ክርስቶስ ብሩኽ ይሁን ብርሃንኩም መመሊሱ ይድመቅ እግዚአብሔር ይባርክኩም በሰላም ኪዱ ማራናታ